ሃሌሉያ። ከመይ ቀኒኹም? እግዚኣብሔር ኣምላኽ ዝተመስገነ ይኹን። ፕሮግራምና ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ክንጅምሮ ኢና። ሃሌሉያ። ኩልና ኣብ ናይ መንፈስ ጸሎት ንኹን። ሃሌሉያ። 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 እስከ ነቲ ብኸምኡ ዘፍቀረና፣ ሃሌሉያ፣ ካባና ምንም ነገር ዘይወሰደ፣ እስከ ክብሪ፣ ግርማን ውዳሴን ዝግብኦ ብቑዕ ዝኾነ፣ ሃሌሉያ፣ ወዲ ኣምላኽ እስከ ነመስግኖ። ሃሌሉያ። ሃሌሉያ። ከናፍርና ከፊትና ነመስግኖ። ሃሌሉያ። ክብሪ ነቲ ዓቢ ስሙ። ሃሌሉያ። ሃሌሉያ። እስከ ፍቕርና ንግለጸሉ። ሃሌሉያ። ፍቕርና ንግለጸሉ። ሃሌሉያ። ካባና ምንም ወሲዱ፣ ካባና ምንም ዘይወሰደ፣ ሓንቲ ነገር ካባና ዝጠልባ እሳ እያ፣ ፍቕሪ እያ። ሃሌሉያ። እስከ ንተፍቅርዎ ሰብ ከም እትገልጽሉ እስከ፣ ሃሌሉያ፣ እስከ ፍቕርኹም ግለጽሉ። ሃሌሉያ። ሃሌሉያ፣ ሃሌሉያ። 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 ኣፍቅረካየ፣ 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 ካብ ውሽጢ ልበይ ኣፍቅረካየ። በልዎ እስከ ሃሌሉያ። ካብ ውሽጢ ልበይ የፍቅረካየ፣ የፍቅረካ፣ የፍቅረካየ፣ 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 ካብ ውሽጢ ልበይ የፍቅረካየ። በልዎ፣ በልዎ፣ ካብ ውሽጢ ልበይ የፍቅረካየ፣ የፍቅረካ፣ የፍቅረካየ፣ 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 የፍቅረካ፣ የፍቅረካየ፣ የፍቅረካ እየ፣ የፍቅረካ እየ፣ የፍቅረካ፣ የፍቅረካ እየ፣ ካብ ውሽጢ ልበይ የፍቅረካ፣ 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 ካብ ውሽጢ ልበይ የፍቅረካ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕርኻ፣ ንዓይሲ ፍቕርኻ፣ ኣነ ንዓይሲ ፍቕርኻ፣ ንዓይሲ ፍቕርኻ። ኣፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ። ካብ ውሽጢ ልበይ የፍቅረካ እየ፣ ካብ ውሽጢ ልበይ የፍቅረካ እየ። ተበልኩኻ የፍቅረካ፣ ተበልኩኻ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይ፣ ንዓይ፣ ንዓይሲ ፍቕርኻ፣ ንዓይሲ፣ ንዓይ፣ ንዓይ፣ ንዓይሲ፣ ንዓይ፣ ንዓይ፣ ንዓይሲ ፍቕርኻ። ፍቕርኻ መግለጺ ይርከቦ ካልኣይ፣ ፍቕርኻ መግለጺ ይርከቦ ካልኣይ፣ ፍቕርኻ መግለጺ ይርከቦ ካልኣይ። የፍቅረካ። ሞትካ ተሸኪምካኒ። ኣይርስዖን። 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 ብምሕረት ዝጥምታ ኣዒንቲ ኣለዋኻ። ብምሕረት ዝጥምታ ኣዒንቲ ኣለዋኻ። ብፍቕሪ ዝጥምታ ኣዒንቲ ኣለዋኻ። ብፍቕሪ ዝጥምታ ኣዒንቲ ኣለዋኻ። ብለውሃት ዝጥምታ ኣዒንቲ ኣለዋኻ። ብለውሃት ዝጥምታ ኣዒንቲ ኣለዋኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ በይንኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ እዩ ብዘይካኻ። ህድእ ኢልና እስከ ኣምላኽ ኣሎኒ እዩ ብዘይካኻ። መን ዶ ኣሎኒ እዩ ብዘይካኻ? ኣምላኸይ መን ዶ ኣሎኒ እዩ ብዘይካኻ? መን ዶ ኣሎኒ እዩ ብዘይካኻ? ኣምላኸይ መን ዶ ኣሎኒ እዩ ብዘይካኻ? ኢየሱሰይ መን ዶ ኣሎኒ እዩ ብዘይካኻ? ኣምላኸይ መን ዶ ኣሎኒ እዩ ብዘይካኻ? ኢየሱሰይ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። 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 መን ዶ ኣሎኒ እዩ ብዘይካኻ? ኣምላኸይ መን ዶ ኣሎኒ እዩ ብዘይካኻ? ኢየሱሰይ ጎይታ ሳላኻ እዩ ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ናብራይ ጥዒሙ። ሃሌሉያ። ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ብምሕረት ዝጥምታ ኣዒንቲ ኣለዋኻ። ብምሕረት ዝጥምታ ኣዒንቲ ኣለዋኻ። ብፍቕሪ ዝጥምታ ኣዒንቲ ኣለዋኻ። ብለውሃት ዝጥምታ ኣዒንቲ ኣለዋኻ። ንዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ዶ ኣሎኒ እዩ ብዘይካኻ? ኣምላኸይ መን ኣሎኒ እዩ ብዘይካኻ? መን ኣሎኒ እዩ ብዘይካኻ? መን እዩ ብዘይካኻ? እስከ ሙዚቃ ዋላ ህድእ ኢልና፣ እስከ ህድእ ኢልና የፍቅረካ እየ ክንብሎ ኢና። የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ ካብ ውሽጢ ልበይ የፍቅረካ እየ። ኣነስ፣ ኣነስ ካብ ውሽጢ ልበይ የፍቅረካ እየ። ፍቕርኻ መግለጺ የብሉን ካልኣይ፣ ፍቕርኻ መግለጺ የብሉን ካልኣይ፣ ፍቕርኻ መግለጺ ርከቦን ካልኣይ፣ ፍቕርኻ መግለጺ ርከቦን ካልኣይ፣ የፍቅረካ እየ፣ የፍቅረካ እየ፣ ኣነስ፣ ኣነስ የፍቅረካ እየ፣ የፍቅረካ እየ፣ ኣነስ የፍቅረካ እየ፣ የፍቅረካ እየ። ፍቕርኻ መግለጺ የብሉን ካልኣይ፣ ፍቕርኻ የብሉን ካልኣይ፣ ፍቕርኻ መግለጺ ርከቦን ካልኣይ፣ ፍቕርኻስ የብሉን ካልኣይ፣ የፍቅረካ እየ፣ የፍቅረካ እየ። ህድእ ኢልና ሃሌሉያ። የፍቅረካ እየ፣ የፍቅረካ እየ፣ የፍቅረካ እየ። ግለጹ ንፍቕርኹም። ሃሌሉያ። የፍቅረካ። እዛ ዕድል እዚኣ ኣይትሕለፍኩም። ሃሌሉያ። የፍቅረካ እየ፣ የፍቅረካ እየ። ውዕለቱ እናሓሰብኩም፣ ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ፣ ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ። ፍቕርኻ ዘስገርካኒ እቲ ምሕረትካ ዘልዓልካኒ ሓጊርካኒ እንዲኻ ተሸኪምካኒ። ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣይርስዖን፣ ኣይርስዖን። ብምሕረት ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣለዋኻ። ሃሌሉያ። ክንቅጽል ኢና ኣምልኾና። ሃሌሉያ። እግዚኣብሔር ዓብዪ። ሃሌሉያ። እስኪ ንእግዚኣብሔር እልልታን ጣቕዒትን። ሃሌሉያ። እግዚኣብሔር ዓብዪ ይብላ ኣለኹ። ሃሌሉያ። እዛ ረፍዲ እዚኣ ዝሃበና እግዚኣብሔር፣ እዛ መዓልቲ እዚኣ ዝሃበና እግዚኣብሔር። ሃሌሉያ። ዋው። ኦ፣ ሃሌሉያ። እግዚኣብሔር ተመስገን፣ ነመስግነካ ኣለና። እዛ መዓልቲ እዚኣ ዝሃብካና እግዚኣብሔር፣ እዛ ሰዓት እዚኣ ክነምልኸላ፣ ክንውድሰካ፣ ኣብ መቕደስካ ድማ እግዚኣብሔር ክንርከብ እግዚኣብሔር፣ ሕያዋን ከናፍር እግዚኣብሔር ከመስግናኻ እግዚኣብሔር፣ እዛ መዓልቲ እዚኣ ኣዳሊኻያ ኢኻ እሞ እግዚኣብሔር ክብሪ ንስምካ ይኹን። ሃሌሉያ። ኦ፣ እልልታ እስኪ፣ ሃሌሉያ። እልልታን ጣቕዒትን ንእግዚኣብሔር፣ ሃሌሉያ። ኦ፣ ራባ ካባባስ። እልልታ ንእግዚኣብሔር። ኦ፣ ሃሌሉያ። እስትንፋስ ዘለዎ ንእግዚኣብሔር የመስግን። ሃሌሉያ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። እስኪ ናብ መንፈስ እናኣተና፣ ሃሌሉያ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ካብ ምፍራይ ዘይተቋርጽ ምንጪ ዓይኒ ማይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ነገረይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ክብረይ፣ እስኻ ኢኻ ኣምላኸይ፣ ኦ፣ እስኻ ኢኻ ኣምላኸይ፣ እስኻ ኢኻ ኣምላኸይ፣ እስኻ ኢኻ ኣምላኸይ። ክብል። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለዓለም ህይወት ፈልፋሊ ዒላ የሱስ ይብል። ኣይሰግእን እየ ንዘላለመይ ሱር ሰዲደ። ዋዕ እንተኾነ፣ ዋዕ እንተኾነ ድርቂ ተመጸ ኣየደክምን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለዓለም ህይወት ፈልፋሊ ዒላ የሱስ ኣይሰግእን እየ ንዘላለመይ ሱር ሰዲደ። ዘለዓለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘላለመይ ሱር ሰዲደ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ናይ ህይወት ፈልፋሊ ምንጭኻ ባኻዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይጓስያኒ፣ ናብ ዝዓርፈሉ ማይ ህይወት ድማ የብጽሓኒ። ኣመስግነካ ጥዒምኒ ኣምላኸይ፣ ኣመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ፣ ኣመስግነካ ደስ ኢሉኒ። ሃሌሉያ። ብጽዕና እዩ ኣብ እግዚኣብሔር ተስፋ ምግባር፣ ሓለፋ ኣለዎ ምግባር። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፍረንን ኣቦ ኮይኑኒ ዓይነይ ርእየዮ። ብጽዕና፣ ብጽዕና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ሓዲግካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፍረንን ኣቦ ኮይኑኒ ዓይነይ ርእየዮ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። እስኪ ስም እዚ ንጸውዓዮ። ሃሌሉያ። ኢየሱስ፣ ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ሃሌሉያ። እስኪ ብጣቕዒት ክነምልኾ ኢና። ሃሌሉያ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። ሃሌሉያ። ኦ እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። እስኪ ክብሪ ንኣብና። ሃሌሉያ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ። እስኪ ክብሪ፣ ሃሌሉያ፣ እግዚኣብሔር ኣምላኽ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ንስምካ፣ ስግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ስግድ ንኽብርኻ። ሃሌሉያ። ዝግብኦ ኣምላኽ፣ ዝግብኦ ኣምላኽ። ሃሌሉያ። ዘሳገረና ኣምላኽ፣ ዘሳገረና ኣምላኽ፣ ኣብዚ ዘብጽሓና ኣምላኽ፣ ዝሓንገረና። ሃሌሉያ። ኦ፣ ክብሪ እግዚኣብሔር ይኹን። ክብሪ ንኣምላኽና፣ ክብሪ ንየሱስ። ሃሌሉያ። ክብሪ ንኣምላኽ፣ ክብሪ ንኣምላኽ። ሃሌሉያ። ክብሪ ንኣምላኽ እብል ኣለኹ። በዛ ረፍዲ እዚኣ ክብሪ ንኣምላኽ እብል ኣለኹ። ሃይ፣ ሃሌሉያ። ክብሪ ንኣምላኽ እብል ኣለኹ። ክብሪ ንኣምላኽ። እውጅ ኣለና ሎማዓንቲ። ሃሌሉያ። ክብሪ ንእግዚኣብሔር። ክብሪ ንኣምላኽ። ክብሪ ንኣምላኽ። ክብሪ ንኣምላኽ። ሃሌሉያ። ነቲ ሰማይን ምድርን ዝፈጠረ እግዚኣብሔር፣ ነቲ ሰማይን ምድርን ዝገበረ እግዚኣብሔር፣ ነቲ ሰማይን ምድርን ዝደኮነ እግዚኣብሔር፣ ክብሪ ንኣምላኽ እብል ኣለኹ። ሃሌሉያ። ከናፍረይ የእመን ኣለዋ ሎሚ። ክብሪ ንኣምላኽ። ሃሌሉያ። ክብሪ ንእግዚኣብሔር። ክብሪ ንኣምላኽ። ክብሪ፣ ክብሪ፣ ክብሪ። ሃሌሉያ። ኣይ። ሳብ ሕጂ ምሳኻ ኣሎና፣ ብደገፍካ ኣብዚ በጺሕና። ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ ኣምላኽና። ኣባኻ ሳብ ሕጂ ምሳኻ ኣሎና፣ ብደገፍካ ኣብዚ በጺሕና። ሕጂ እውን ንስኻ ትፈልጥ። ሃሌሉያ። ሕጂ እውን ንስኻ ትፈልጥ። ሕጂ እውን ንስኻ ትፈልጥ ኣምላኽና። ሃሌሉያ። እስኪ ንቃነየሉ እግዚኣብሔር። ክሳብ ሕጂ ምሳኻ ኣሎና፣ ብደገፍካ ኣብዚ በጺሕና። ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ ኣምላኽና። ኣባኻ ንውክል ኣሎና። ሃሌሉያ። ሄይ፣ ራሕዱላ ላባስ። እግዚኣብሔር፣ ኣባኻ ንጽጋዕ ኣለና። ኣባኻ ንውከል ኣለና። ኣባኻ እግዚኣብሔር በዛ ረፍዲ። ኣባኻ እግዚኣብሔር። ሳብ ሕጂ ምሳኻ ኣሎና፣ ብደገፍካ ኣብዚ በጺሕና። ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ ኣምላኽና። ኣባኻ ንውክል ኣሎና። ኣባኻ ንውከል እግዚኣብሔር በዛ ረፍዲ። ኣባኻ ንጽጋዕ። ሃሌሉያ። ኣባኻ ንእመን። ሃሌሉያ። እስከ ኣእዳውና ሓፍ ኣቢልና ንእግዚኣብሔር። ሃሌሉያ። ኣዒንትና ናብ ሰማይ፣ ኣዒንትና ናብቲ ኣኽራን፣ ኣዒንትና ናብቲ ልዕል ዝበለ። ሃሌሉያ። ኣብ ዝፋኑ ዝተቐመጠ እግዚኣብሔር፣ ኣብ ዝፋኑ ዝነብር እግዚኣብሔር፣ ኣብ ዝፋኑ። ሃሌሉያ። ዋው። ክሳብ ሕጂ ምሳኻ ኣሎና፣ ብደገፍካ ኣብዚ በጺሕና። ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ ኣምላኽና። ኣባኻ ንጽጋዕ ኣሎና። ክሳብ ሕጂ ምሳኻ ኣሎና፣ ብደገፍካ ኣብዚ በጺሕና። ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ፣ ሕጂ እውን ንስኻ ትፈልጥ ኣምላኽና። ኣባኻ ናባኻ ንውከል። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ። መጎስ ንጎይታ ኢየሱስ፣ መጎስ ንጎይታ ኢየሱስ፣ መጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ። መጎስ ንጎይታ ኢየሱስ፣ መጎስ ንጎይታ ኢየሱስ፣ መጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ። መጎስ ንጎይታ ኢየሱስ፣ መጎስ ንጎይታ ኢየሱስ፣ መጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ። መጎስ ንጎይታ ኢየሱስ፣ መጎስ ንጎይታ ኢየሱስ፣ መጎስ። ሃሌሉያ! ኦ፣ እግዚኣብሔር ነመስግነካ ኣለና። ልዕል በል እግዚኣብሔር በዛ ረፍዲ። ልዕል በል እግዚኣብሔር ኣምላኽ። ሃሌሉያ! ኦ፣ ሃሌሉያ! ራህጁላ ባስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ። መጎስ ንጎይታ ኢየሱስ፣ መጎስ ንጎይታ ኢየሱስ፣ መጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ። መጎስ ንጎይታ ኢየሱስ፣ መጎስ ንጎይታ ኢየሱስ፣ ሃሌሉያ፣ ሃሌሉያ፣ እግዚኣብሔር። ኢየሱስ ስምካ ቅቡእ ሽቶ፣ ከምዚ ስምካ ወወ የለን ከቶ። ስለዚ እየ ዝፈትወካ፣ እዚ ናይ ልበይ ወወ ዝገልጸልካ ዘለኹ። ኢየሱስ ስምካ ቅቡእ ሽቶ፣ ከምዚ ስምካ ወወ የለን ከቶ። ስለዚ እየ ዝፈትወካ፣ እዚ ናይ ልበይ ወወ ዝገልጸልካ ዘለኹ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ፣ ፈትዎ እየ ስምካ፣ ፈትዎ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ። እስኪ ኣለምታ፣ እልልታ፣ ሃሌሉያ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ፣ ንዶ እየ ስምካ፣ ፈትዎ እየ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ፣ ንዶ እየ ስምካ፣ ክትብል ንዝመጸወወ ጾር ተልዕል። ዝሰተየ ኣይጸምእን፣ ዝጠዓመወወ ኣይርሕቕን ካባኻ። ታይ በሃላይ ታይ ክትብል ንዝመጸወወ ጾር ተልዕል። ዝሰተየ ኣይጸምእን፣ ዝጠዓመወወ ኣይርሕቕን ካባኻ። ኣነስ መግለጺ የብለይን እምበር ዝፈትወካ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ። ኣነስ መግለጺ የብለይን እምበር ዝፈትወካ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ። ሃሌሉያ! እልልታ፣ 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 እልልታ ንየሱስ። ሃሌሉያ! ነዚ ዝፍቶ ኣምላኽ፣ ነዚ ዝፍቶ ኣምላኽ፣ ሃሌሉያ! ነዚ ዝጸውዓና፣ ሃሌሉያ! ንኽብሩ ድማ ዘቖመና እግዚኣብሔር ኣምላኽ። እልልታ፣ እልልታ፣ ደጋግምና። ሃሌሉያ! ሪኡካ ድዩ ሰሚዑካ መን ዘይበለዎ እሞ የሱስ ጎይታ። ጣዕሚ ፍቕሪ ተተርኢሰ ኣብ ሕቑፍኻ ወወ ተጣቢቐ ዘለኹ። ሪኡካ ድዩ ሰሚዑካ መን ዘይበለዎ እሞ የሱስ ጎይታ። ጣዕሚ ፍቕሪ ተተርኢሰ ኣብ ሕቑፍኻ ወወ ተጣቢቐ ዘለኹ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ። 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 እስኪ ዝንእድ፣ ሃሌሉያ። ፈትዎ የስምካ፣ ፈትዎ ዶ የስምካ፣ ዶ። ፈትዎ የስምካ። እስኪ ንኺድ፣ ንኺድ ናብ እግዚኣብሔር፣ ሃሌሉያ። ብእልልታ ንኺድ፣ ብመዝሙር ንኺድ፣ ሃሌሉያ። ኦ ሃሌሉያ፣ ናብ ዝፋኑ ንእቶ፣ ሃሌሉያ። ፈትዎ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ፣ ዶ የስምካ፣ ዶ። ፈትዎ የስምካ፣ ፈትዎ፣ ፈትዎ የስምካ፣ ፈትዎ ዶ የስምካ፣ ዶ፣ ዶ የስምካ፣ ዶ። ፈትዎ የስምካ፣ ፈትዎ፣ ፈትዎ የስምካ። እስኪ ጣቕዒት በሉ፣ ሃሌሉያ። እግዚኣብሔር ጣቕዒት ይምጻእ፣ ሃሌሉያ። ፈትዎ፣ ፈትዎ የስምካ፣ ፈትዎ ዶ የስምካ፣ ፈትዎ ዶ የስምካ፣ ዶ። ፈትዎ የስምካ፣ ፈትዎ፣ ፈትዎ የስምካ፣ ፈትዎ። ነዶ የሰብካ ነዶ ነዶ የሰብካ። ሃሌሉያ። ፈትዎ የሰብካ ፈትዎ ፈትዎ የሰብካ ፈትዎ ነዶ የሰብካ ነዶ ነዶ የሰብካ ነዶ ፈትዎ የሰብካ ነዶ የሰብካ ፈትዎ የሰብካ ነዶ የሰብካ ፈትዎ የሰብካ ፈትዎ የሰብካ ነዶ የሰብካ። እዚ ዝሃበና ክቡር ስም፣ እቲ ዝሃበና ክቡር ስም፣ ሃሌሉያ። ፈትዎ የስብካ፣ ነዶ የስብካ፣ ነዶ የስብካ፣ ፍቶ የስብካ፣ ፍቶ የስብካ፣ ፍቶ ሃሌሉያ፣ ሃሌሉያ። ዝፍቶ ስም ኣለካ የሱስ። ዝፍቶ ስም ኣለካ የሱስ። ዝኽበር ስም ኣለካ የሱስ። ሃሌሉያ። ማእከል ናይ ምንባርና እግዚኣብሔር፣ ማእከል ናይ ኣምልኾና እግዚኣብሔር፣ ማእከል ናይ ምዝራብና እግዚኣብሔር፣ ማእከል ናይ ምድቃስናን ምትሳእናን እግዚኣብሔር። ሃሌሉያ። የሱስ ፈትዎ የስምካ፣ ፈትዎ የስምካ፣ እንዶ የስምካስ፣ እንዶ የስምካ፣ ፈትዎ የስምካ፣ ንዶ የስምካ። ኣይትልመድን ስም የሱስ። ሃሌሉያ። ዘይልመድ ስምካ እግዚኣብሔር። ሃሌሉያ። ፈትዎ የስምካ፣ ንዶ የስምካ። ሃሌሉያ። ክብሪ ንእግዚኣብሔር ይኹን። ሓንቲ ሓጺር ጸሎት ክንጽሊ ኢና እሞ ናብ ኣገልግሎትና ክንከይድ ኢና። ክብሪ ንኣምላኽ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኣብ ማእከልና ስለ ዘለኻ ጎይታ፣ ኣብ ስምካ ዝተጸዋዓሉ፣ ኣብቲ ማእከል ዝደልየካ ህዝብኻ ክትርከብ ኪዳን ኣለካ እሞ፣ ወእግዚኣብሔር ኣታ ናይ ኪዳን ኣምላኽ፣ ሎሚ ድማ ስምካ ክንጽውዕ ከለና፣ ንኣኻ ክንደልየካ ከለና፣ ኣብ ማእከልና ስለ ትርከብ፣ ኣብ ማእከልና እውን ዛጊት ተረኺብካ ስለ ዘለኻ፣ ክብሪ ንኣኻ ንበካ ኣሎና። ኦ ጎይታ፣ ሓደ ግዜ ሙሴ ገጽካ ርእየኒ ምስ በለካ፣ ኣነ ብማእከል ህዝበይ ክሓልፍ እየ ኢልካ ስምካ ኣዊጅካ፣ ክትምሕሮ ዝደለኻ ምሒርካዮ፣ ክትባርኾ ዝደለኻ ባሪኽካዮ። ሕጂ ድማ ኦ እግዚኣብሔር ብማእከል ህዝብኻ ክትሓልፍ፣ ፍቓድካ ኣብ ማእከል ህዝብኻ ክፍጸም ብስም ኢየሱስ ክርስቶስ እጽሊ ኣለኹ። ኦ ጎይታ፣ ብዘይ ህላውነትካስ ኣኼባና ከንቱ እዩ። ናትካ ምህላው እዩ ንኣኼባና ፍሉይ ዝገብሮ። ስለዚ እግዚኣብሔር ኣምላኽና ብምልኣት ኣብ ማእከልና ክትመላለስ ንደሊ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ንፈትወካ ኢና። ቶግላባ ብዘይብሉ ብሓቂ ብጎይታ በቲ ውሽጥና ከም እትርድኦን ከም እትፈልጦን ብውሽጥና ንፈትወካ ኢና። እዚ ኸኣ ካባኻ እዩ ኮይኑልና እሞ ኣምላኽና ነመስግነካ። እዛ መዓልቲ እዚኣ ብርኽቲ መዓልቲ ግበረልና፣ ፍልይቲ መዓልቲ ግበረልና። ወእግዚኣብሔር ኣምላኽና ሕጂ ብውዳሴ፣ ብመዝሙር፣ ብምስጋና፣ ብስግደት ኣብ ቅድሜኻ ክንቀርብ ከም ጸናሕና፣ ሕጂ ድማ ጎይታ ካብቲ ዝሃብካና መቒልና ክንህብ፣ ዕሽርናን ሞባእናን ከነቕርብ፣ ወጎይታ ብመስዋእቲ ክንህብ ተቐሪብና ኣለና እሞ ኣምላኽ ከም ምዑዝ መስዋእቲ ጌርካ ክትቅበሎ፣ መሳኹቲ ሰማይ ከፊትካ ድማ ክትባርኸና፣ ወሓጢ ዘበለ ኩሉ ካብ ህይወትና ክትገንሖ፣ ብፍሉይ መገዲ ክትራኸበና ብስም ኢየሱስ ንጽሊ። ተሪፉ ዘሎ ዘመንና፣ ተሪፉ ዘሎ ግዜና ኩሉ ንኣኻ ይኹን። ኩሉ ክብሪ ንስምካ ብሽም የሱስ። ኣሜን። ዕሽርናን ሞባእናን እናሃብና ከለና፣ ሓደ ሓደ መተንባህታታት ዘለና ክንርኢ ኢና። ድሕሪኡ ናብ ቃል እግዚኣብሔር ክንከይድ ኢና። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። የሱስ ህያው እዩ። ክብሪ ንእግዚኣብሔር ይኹን። ኣሜን ዶ ክሰምዕ? ሓሳብኩም ናብ ካልእ ከይዱ ኣሎ። ከመይ ቀኒኹም? ደሓን ዶ ቀኒኹም? ኩልኹም ደሓን ዶ ኣለኹም? ምእታውኩም ምውጻእኩም ደሓን ዶ ኣሎ? ናብራኹም ጥዕመኩም ዶ ኣሎ? ብመንፈሳውን ብስጋውን ብኹሉ ደሓን ዶ ኣለኹም? ክብሪ ንእግዚኣብሔር ይኹን። ዓባይ ሕቶ እያ፣ ደሓን ዶ ኣለኻ? ደሓን ዶ ኣለኺ? ከምኡ ኢሉ ዝሓተካ ሰብ ክትረክብ ቀሊል ነገር ኣይኮነን። ክብሪ ንእግዚኣብሔር ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣጋይሽ ኣለኹምና። ኣጋይሽና እንኳዕ ደሓን መጻእኩም ክንብል ንደሊ። በዚ ኣብ መድረኽ ወጺኡ ክዝምረልና ዝጸንሐ ሓውና ብኡ ክንጅምር። ሓውና ፍስሃየ ይበሃል። ኣብ ዳላስ ኢና ተላሊና። በዛ ክራሩ እየ ዘኪረዮ ማለት እዩ። ኣብኣ ቁሩብ ኣዕሊልና፣ ኣበይ ደኣ ትቕመጥ ኢለዮስ፣ ኣይዋ ኢሉኒ። ኣይዋ መገዲ 2 ሰዓት 3 ሰዓት ካባና እዩ ዝቕመጥ እሞ፣ ክብሪ ንኣምላኽ ይኹን። ሕጂ ኸኣ ደቁ ሒዙ ኣብዚ ዘሎ ናይ ደቅና ሪትሪት ደቁ ክካፈሉ ሒዝዎም መጺኡ። ደቅና ኣብ ሪትሪት እዮም ዘለዉ እቶም ንኣሽቱ። ክሳዕ ደቂ 9 ዓመት ጽቡቕ ግዜ እዮም ዘሕልፉ ዘለዉ። ሎሚ ሳልሳይ መዓልቶም እዩ ሎሚ ፋዱስ። ሕጂ ድሕሪ 1 ሰዓት ክብገሱ እዮም ካብኡ። ደቁ ሒዙ መጺኡ፣ ደቁ ኣብኡ ክካፈሉ ገይርዎም። ኣበይ ደኣ እየ ዝኸውን? ቤት ኣምላኽ ዘለዎ ቦታ ክኸውን እየ ዝደሊ ኢሉ እናጸለየ እናደለየ እዩ ነይሩ። ስለዚ ዳላስ እየ ዝኸይድ ኢሉ ነይሩ። ዕጫ እንተወደቐ ግን ናብ ሚነሶታ ገጻ ስሒባቶ ኣላ መስለኒ። ናባኹም ገጸይ ምባለይ እየ ኢሉ። ክብሪ ንኣምላኽ ይኹን። ኣገልጋሊ ስለ ዝወሰኸና ንኣምላኽና ነመስግኖ። ፍቓድ ኣምላኽ ተኾይኑ ማለት እዩ። ተወዲኡ ክሳዕ ዝኸውን መቸም ተረጋጊጹ እወ ስጋዕ ዝበሃል ስቕ ኢልካ ኣብ ተስፋ ምንባር እዩ ማለት እዩ። ስለዚ ሆፕፉሊ ጠቕሊሉ ምሳና ክኸውን ተስፋ ንገብር ከምቲ እግዚኣብሔር ዝፈቐዶ። ክብሪ ንኣምላኽ ይኹን። ካልኦት ኣሕዋትና ድማ ሓውና እንዳ ፓስተር ሓውና ሮቤል ካብ ጀርመን ምስ ፋሚሊ መጺኦም ኣለዉ። ኣብ ማእከልና ኣለዉ። ዝሓለፈ ግዜ መጺኦም፣ ሕጂ ጠቕሊሎም እዮም መስለኒ መጺኦም ዘለዉ። ገና ድያ? ገና እያ ማለት እዩ። ኣብ መወዳእትኡ ጠቕሊሎም ክመጹ እዮም። ንሶም እውን ዕጫ እዮም ዘውድቑ ዘለዉ። ዳላስ ዶ ሚነሶታ ዶ እዮም ዝብሉ ዘለዉ። ኣብቲ ኣምላኽ ዝፈቐዶ ቦታ ኣብኡ ክኾኑ እዮም ማለት እዩ። ክብሪ ንኣምላኽ ይኹን። እንኳዕ ብደሓን መጻእኩም ንበሎ። ክብሪ ንእግዚኣብሔር ይኹን። ካልእ ኣጋይሽ ብድሕሪት ሓደ እርኢ ኣለኹ ምስ በዓል መን ኢኻ? መንእሰይ ወዲ ሓፍስ ክበል ኣፍሮ። ክብሪ ንእግዚኣብሔር ይኹን። ጽቡቅ ጌርና ክንላለየካ ኢና። እንኳዕ ብደሓን መጻእካ። እግዚኣብሔር ይባረኽ። እንኳዕ ብደሓን መጻእካ። ኣምላኽ ይመስገን። ትዛረብ ደሊኻ ዲኻ? እሺ፣ ፍቑድ እዩ። ከም ድላይካ። ቤት ኣምላኽ ቤትካ እዩ። ክብሪ ንእግዚኣብሔር ይኹን። ካልኦት ኣጋይሽ ንመጀመርያ ግዜ ዝመጻእኩም እንተለኹም፣ ንዓኹም መጀመርያ እንኳዕ ደሓን መጻእኩም ክብል ይደሊ። ዘይረኣኹም እንተለኹም፣ ብድሕሪት ሓንቲ ሓብቲ ኣላ፣ መን ምዃና ኣይፈለጥኩን። እስኪ ሓፍ በሊ ጥቓ ዓይኖም ዘለኺ። እዋ፣ እንኳዕ ደሓን መጻእኺ። እግዚኣብሔር ይባርኽኪ። በዓልቲ ቤትካ እያ ትኸውን። እወ፣ በዓልቲ ቤቱ ንፍስሃየ እያ። ፍስሃየ ገና ዘይተመርዓወ እዩ ዝመስለኒ ነይሩ። ብዳላስ ምስ ረኣኽዎ ጨጉሩ ሕጂ ቀምቂምዎ ኣፍሮ። ደሓር ከመይ ኣለኻ ተልኮ፣ ከመይ በዓል ሓዳር ዲኻ? እወ በዓል ሓዳር። ክንደይ ቆልዑ ኣለዉኻ ተበልዎስ፣ ቆልዑ ምስ ነገረኒ፣ ዕድሚኦም ምስ ነገረኒ፣ በስመ ኣብ ወወልድ ወመንፈስ ቅዱስ ኢለ መርዓ ዝቐረቡ ቆልዑ ኣለዎ። ክብሪ ንእግዚኣብሔር ይኹን። እሞ ምስ ስድራ ቤቱ፣ ምስ በዓልቲ ቤቱ፣ ምስ ደቁ ክንደይ ቆልዑ እዮም ዘለዉ? ኣርባዕተ? ሰለስተ። ሰለስተ ቆልዑ ኣለዎ። ክብሪ ንእግዚኣብሔር ይኹን። ደቁ እውን ክንላለዮም ኢና። በዓልቲ ቤቱ እውን ጽቡቕ ጌርና ክንላለያ ኢና። ኣብ ማእከልና ብምርካብኩም ኣዚና ሕጉሳት ኢና። እግዚኣብሔር ንሰብ ተፍቂርዎ ናይ ፍቕሩ መግለጺ ሰብ እዩ ዝቦ። ሰብ ውህበት ኣምላኽ እዩ። ስለዚ ሰባት ክበና ከሎ እግዚኣብሔር ፍቕሩ ይገልጸልና ከም ዘሎ ጌርና ኢና ንሓስቦ። እግዚኣብሔር ከፍቅረካ ከሎ ንኣኻ ዝኸውን ሰብ እዩ ዝበካ። ካብ ሰብ ንላዕሊ ህያብ የለን። ኩሉ ውህበታት መንፈስ ቅዱስ እኳ እንተጸብጸብናዮ ክንዲ ሰብ ኣይከውንን እዩ። ሰብ ክቡር እዩ። ሰብ ዓቢ እዩ። ስለዚ ሰብ ክበና ከሎ እግዚኣብሔር ናይ ፍቕሩ ምልክት እዩ እሞ ንኣምላኽና ክብሪ ንቦ። ኩልኻትኩም ኣብ ቤት እግዚኣብሔር ዘለኹም ውህበተይ ኢኹም። ኣነ ኸኣ ውህበትኩም እየ። ንሓድሕድና ውህበት ኣምላኽ ኢና እሞ እንታይ ክንገብር ኢና? ነቲ ብጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም ክትብልዎ ኢኹም። እግዚኣብሔር ይባረኽ። ክብሪ ንኣምላኽ ይኹን። ለዘበን 2024 ንሕና ዝበልና ክብሪ እግዚኣብሔር ዝግለጸላ ዓመት ክትከውን ኢና እተመነናን ኣብ ልብና እውን ዝነደደናን ከምኡ ኸኣ ይኸውን ኣሎ። ክብሪ እግዚኣብሔር ኣብ ማእከልና ይግለጽ ኣሎ። ግን ተወሳኺ ኸኣ እንታይ ገይሩልና ኣሎ እግዚኣብሔር? ናይ መገሻ ዓመት ገይሩልና ኣሎ። ገየሽቲ በዚሖምና ኣለዉ። ብዙሓት እዮም ገይሾምና ዘለዉ። እቶም ዝገሹ ብሰላም ብደሓን እግዚኣብሔር ይምለሰልና። ክብሪ ንኣምላኽ ይኹን። ኣብ ዝሓለፈ ኣገልገልቲ ንደሊ ከም ዘለና ሓቢረኩም ነይረ። ኩላህና መጺና ኣምሊኽና ጸሊና ንኸይድ ዘይኮንናስ ሓለፋ ኣለዎ እቲ ጻውዒትና። ከነገልግል ኢና ተጸዊዕና ብኹሉ መዳያት። በታ ዝደሓንናላ መዓልቲ እግዚኣብሔር ምስቲ ምድሓንና ዝሃበና ውህበት ጸጋ ኣሎ። ኤፌሶን 4 ሻብዓይ ምዕራፍ ብመስፈር ክርስቶስ ንነፍሲ ወከፍ ጸጋ ተዋሂቡ እዩ ስለ ዝብል ነፍሲ ወከፍና ብኣምላኽ ከነገልግለሉ እግዚኣብሔር ዝሃበና፣ ጽባሕ ንጎ ኸኣ ገጽ ጎይታናን መድሓኒናን የሱስ ክርስቶስ ክንርኢ ከለና ኸኣ ኣኽሊል ንቕበለሉ፣ ዓስቢ ንቕበለሉ፣ እግዚኣብሔር ባዕሉ ጸጋ ሂቡ፣ ክእለት ሂቡ፣ እቲ ኣገልግሎት ከኣ በቲ ዝሃበና ንሱ ክእለት እናገልገልና ኢና ንሓልፎ። ኣብ መወዳእታ ከኣ ኣኽሊል ካብ ጎይታ ንረኽበሉ ኢና እሞ ኣብ ሚድያ ኣገልገልቲ ንደሊ ኣለና፣ ኣብ ኣሸርስ ኣገልገልቲ ንደሊ ኣለና ኢለ ዝሓለፈ ሓበሬታ ሂበ ነይረ። ክሳዕ ሕጂ መልሲ ዝሃበ የለን። ሓደ ሰብ እዩ መልሲ ሂቡ ዘሎ። ንዕኡ ኸኣ ሎሚ ክንጽልየሉ ኢና። ኣገልግሎቱ ክጅምር ሓወይ ማትሳላ ኣብርሃም እዩ ሕራይ ኢሉ ዘሎ። ንቕድሚት ክመጽእ እዩ፣ ንቕድሚት ክመጽእ እዩ፣ ክንጽልየሉ ኢና። ኣገልግሎት ኣሸር ክገብር እየ፣ ኣነ ኩሉ ግዜ ተመላላሲ ጥራይ ክኸውን ኣይደልን እየ፣ ከገልግል እየ ኢሉ ስለ ዘሎ ጎይታ ጸጋ ክቦ ክንጽልየሉ ኢና። ኩላህና ኸኣ ክንተሓባበሮ ኢና። ከገልግል ከሎ ክንድግፎ ኢና። ጎይታ ኸኣ ክድግፎ እዩ። እግዚኣብሔር ይመስገን። ሓጺር ጸሎት ክንጽሊ ኢና። ኣእዳውና ዘርጊሕና ንጸልየሉ። እቶም ሽማግለታት ንቕድሚት ክትመጹ ኢኹም፣ ኣእዳውኩም ከተንብሩሉ። ክብሪ ንጎይታ። Thank you, Jesus. እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣለና ስለ ሓውና ማቱስላ። እግዚኣብሔር ኣምላኽና ፈትዩ ኣብ ኣሸር ከገልግል ጋሻ ክቕበል እየ ኢሉ ኣሎ። ሰሚዕካዮ ኣለኻ። ጎይታ ጸጋ ክትቦ፣ ሞጎስ ክትቦ፣ ሓይሊ ከተዕጥቆ፣ ምስኡ ክትከውን። እግዚኣብሔር ኣብ ኣገልግለቱ እግዚኣብሔር ምስላጥን ምክንዋንን ክኾነሉ። ንኣኻ ኣኽቢሩ ክሓልፍ፣ ኣብ ዘመኑ ኩሉ እግዚኣብሔር ንኣኻ ክግዛእካ፣ ክእዘዘካ፣ ሓይልኻ ክትቦ እግዚኣብሔር ብስም ኢየሱስ እጽሊ ኣለኹ። ሎሚ ማሕበር ኣብ ቅድሜኻ ተቕርቦ ኣላ። ኣብ ዝፋንካ ነቕርቦ ኣለና። እግዚኣብሔር ኣዒንትኻ ይጠምትኦ። ኣእዳውካ ኣብ ልዕሊኡ ይኹና። ኣምላኽ ክብሪ ኣብ ህይወቱ ተመላለስ። ህይወቱ ግዝኣዮ፣ ብኡ ኸኣ ተጠቐም። ንብዙሓት ንምትንካፍ፣ ንብዙሓት ንምጽንናዕ፣ ንብዙሓት ንፈውሲ ግበሮ። ኦ ጎይታ፣ እዚ ልቢ እዚ ክህልዎ፣ ንኣኻ ከገልግል ኢሉ ክለዓል፣ እዚ ቅንኣት እዚ ኣብ ልቡ ዘንበርካ ንስኻ ኢኻ እሞ፣ ክብሪ ንኣኻ ንበካ። ዘመኑ ኩሉ ዝተባረኸ ይኹን። ካብ መጀመርትኡ መወዳእትኡ ዝጸበቐን ዝበለጸን ይኹነሉ። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ካልእ መተንባህታታት ኣለና። እንታይ እንታይ ከም ዘለና ከዘክረኩም። መጀመርያ ጌሽኩም ዝቐነኹም፣ ጠፊእኹም ዝቐነኹም ዝመጻእኩም ሓብትና እሙና፣ እንቋዕ ደሓን መጻእኪ፣ እግዚኣብሔር ይባርኽኪ። ጎይታ ይባረኽ። እንቋዕ ደሓን መጻእኪ በልዋ። ቁሩብ ተጸሊእዋ ነይሩ፣ ዝሓለፈ መስኪራህለይ፣ እግዚኣብሔር ሰናይ ገይሩላ። ሰብ ብምንታይ ይሓልፍ ኣይትፈልጥን ኢኻ፣ ኣንለስ ምስኡ እንተዘየሊኻ። ብፍላይ እዚ ዘመን እዚ ኣዝዩ ክፉእ ዘመን እዩ። ሰብ ደሓን ኣሎ እናበልካዮስ ካልእ ኮይኑ ይጸንሓካ። ዝሓለፈ እውን ሓብትና ገነት፣ ገነት ሓብትና እውን፣ ገነት ኣምቸ ኢና ንፈልጣ፣ ገነት ኣስፍሃ፣ ደሓን ኣለኹ እናበለት ዝሓለፈት፣ ገነት ደኣ ከመይ ኣላ እንተበልኩስ ሆስፒታል እንድያ ዘላ ኢሎምኒ። ብጣዕሚ ሰንቢደ ማለት እዩ። ሓቢርና ጸሊናላ፣ ገለ ኣሕዋት እውን ከይዶም ጸልዮምላ። ስለዚ ስለ ሕሙማት ክንጽሊ ኢና፣ ሓጺር ጸሎት ስለ ገነት። ኣቦና ኣቦይ ኣብርሃም እውን ኣብ ሆስፒታል እዩ ዘሎ። ኣደይ ነጪ ከምኡ ደቂሳ እያ ዘላ። ስለዚ እግዚኣብሔር ተኣምራት ክገብር፣ ናይ ፈውሲ ሓይሊ ክልእኽ ደው ኢሎም ተመሊሶም ኩላቶም እዞም ዝጠቐስክዎም ኣብ ቤት ኣምላኽ ተረኺቦም ኣእዳዎም ዘርጊሖም ንኣምላኽ ከኽብሩ ክኽእሉ ክንጽሊ ኢና። ክሳዕ ሕጂ ነዛ ማሕበር እዚኣ እግዚኣብሔር ዝገበረላ ሓለዋ ኣዝዩ እዩ ዝገርመኒ። ብጣዕሚ እግዚኣብሔር ይሕልወና ከም ዘሎ፣ ሓለዋ እግዚኣብሔር ኣብዛ ማሕበር እዚኣ፣ ጽላል እግዚኣብሔር ኣብዛ ማሕበር እዚኣ ከም ዘሎ ርኢና ኢና። ኮቪድ-19 ክሓልፍ ከሎ፣ ብኹሉ ነገር ክኸውን ከሎ፣ ኣብዛ ማሕበር እዚኣ ግን ኣርገውትና፣ ሽማግለታትና፣ ንኣሽቱና ሳርቫይቭ ጌርና ጥሒስና ሓሊፍና ኢና። ብጸጋ ኣምላኽ፣ ፍቕሪ ኣምላኽ ተገሊጹ እዩ። ክሳዕ ሕጂ ኸኣ እግዚኣብሔር ረድኤቱ የርእየና ኣሎ። ሽማግለታትና ዕድመ ይጸግቡ ኣለዉ። ነቶም መንእሰያትና ኸኣ እግዚኣብሔር እናሓደሶም እዩ ዘሎ። ኩሉ ግዜ ግን ከምዚ ፈተና ስለ ዘጋጥም፣ እቲ ፈተና ኸኣ ንእምነትና መጽንዕን ገጽ እግዚኣብሔር ክንደልን ዝገብረና እዩ እሞ፣ ክብሪ ንኣምላኽ ይኹን። እዞም ሕጂ ብፈተና ዝሓልፉ ዘለዉ ቤተሰብ ከኣ እግዚኣብሔር ምስኦም ክኸውን፣ ማሕበር ኣምላኽ ከኣ ኣብ ጎኖም ቆይማ ከም ዘላ ክፈልጡ፣ ንጽልየሎም ከም ዘለና ክፈልጡ፣ ትብዓት ልቦም ክመልእ ክንጽሊ ኢና። ካብ ዘለናዮ ሓፍ ኢልና እስኪ ንዘክሮም፣ ስለ ሕሙማት ኣብ ሆስፒታል ስለ ዘለዉ፣ ኣብ ቤቶም ስለ ዘለዉ ኣሕዋትና ክንጽልየሎም ኢና። እስኪ ብልብና ንጸሊ። በዛ ሰዓት እዚኣ ፈውሲ ናይ እግዚኣብሔር ብኣካላቶም ክሓልፍ፣ እግዚኣብሔር ክትንክፎም፣ ክፍወሱ፣ ክጥዕዩ፣ ደሓን ክኾኑ ክንጽሊ ኢና። ዮናስ ሓውና፣ ዮናስ ተሰማ እውን ኣብ ሆስፒታል እዩ ዘሎ መስለኒ ሕጂ ወፂኡ እንተዘይኮይኑ። ስለዚ ንኩሎም ኣብ ቅድሚ እግዚኣብሔር ከነቕርቦም ኢና። Thank you, Jesus. እግዚኣብሔር ኣምላኽና ንጽሊ ኣሎና። ፈውሲ ውሉድ ንውሉድ እዩ፣ ናይ ውሉድ እንጌራ እዩ ተባሂሉ ተጻሒፉ ከም ዘሎ እግዚኣብሔር በዛ ሰዓት እዚኣ ዝሓመሙ ወገናትና ሒዝናዮም ኣብ ቅድሜኻ ንቐርብ ኣለና። ነቦ ኣብርሃ፣ ነደይ ነጪ፣ ወእግዚኣብሔር ንገነት፣ ከምኡውን ንዮናስ። እግዚኣብሔር ኣምላኽና በዛ ሰዓት እዚኣ ሰማይ ከፊትካ ናይ ፈውሲ ሓይልኻ ክትልእከሎም፣ ካብቲ ዘለውዎ ሕማም ጎይታ ክተናግፎም። ወጎይታ እግዚኣብሔር ተኣምራት ገባሪ እዩ፣ ተኣምራት ገይሩ ኢሎም ደው ኢሎም ኣእዳዎም ዘርጊሖም ኣብ ቤትካ ከምልኹኻ ተመሊሶም ክውድሱኻ። እግዚኣብሔር ጎይታ ሰራዊት ኣቦ ጥዕናኦም ክትመልስ፣ ወጎይታ ነቶም ዝከናኸንዎም ዘለዉ ሓኻይም እውን ጸጋ ክትቦም፣ ሓይሊ ክትቦም፣ ፍልጠት ክትቦም፣ ምግላጽ ክትቦም፣ ክረድእዎም ክኽእሉ እግዚኣብሔር ኣብኡ ተረኺብካ ክትድግፎም ብስም ኢየሱስ ክርስቶስ ንጽሊ ኣሎና። ሕሙማትና ይሕወዩ፣ ሕሙማትና ይፈወሱ፣ ኣብ ዓራት ዝደቀሱ ይተንስኡ። ወዲ ኣምላኽ የሱስ ክርስቶስ ከምቲ ዓራትካ ኣልዒልካ ኺድ ዝበልካዮ ነቲ ድኑስ ብሓደ ግዜ ኸኣ ሓውዩ ዓራቱ ኣልዒሉ ዝኸደ፣ ሎሚ ኸኣ ህያው ኢኻ የሱስ፣ ከምኡ ይኹን። ወእግዚኣብሔር ጎይታ ሰራዊት ረድኤትካ ለኣኽ። ጥዕና ይውረሶም ነዞም ኣሕዋት እዚኣቶም። ጎይታ ንደልዮም ኢና፣ የድልዩና እዮም። ኣብዛ ምድሪ እዚኣ ተመሊሶም ከምልኹኻን ከገልግሉኻን ኣብ ማእከልና ተረኺቦም ክኣትዉ ክወጹ እግዚኣብሔር ሓይሎም ከም ናይ ርኤም ክሕደስ ብስም ኢየሱስ ክርስቶስ ንጽሊ ኣሎና። ወጎይታ ንዓኻ ኣሕሊፍና ሃብናካ። ወጎይታ ሓልወና፣ ካብ ክፉእ ሓልወና፣ ካብ ፌራ፣ ካብ ብቐትሪ ዘባድም ሕማም፣ ካብ ብለይቲ ዝመጽእ ሕማም፣ ኣብ ግልግለኻ ሕብኣና፣ ኣብ ድንኳንካ ሕብኣና፣ ብኽብርኻ ኸልለና፣ ካብ ሓደጋ ሰውረና። ህያው መንፈስ ቅዱስ ኣብ ማእከልና ብኽብሪ ተመላለስ፣ ንህዝብኻ ሓልዎ፣ ንህዝብኻ ጓስዮ፣ ምእታውን ምውጽኡን ጓሲ። ወእግዚኣብሔር ካብ ክፉእ ሰውሮ፣ ካብ ውዲት ሰይጣን ሰውሮ፣ ካብ ምኽሪ ኣጋንንቲ ሰውሮ። ብስም ኢየሱስ ክርስቶስ ህዝብኻ ዝተኸለለ ብኽብርኻ ይኹን፣ ይከለል ብኽብርኻ፣ ኣብ ከረጺትካ ይእቶ፣ ካብ ሓደጋ ይተሓሎ፣ ካብ ሕማም ይተሓሎ፣ ካብ ሃጽፊ ይተሓሎ፣ ካብ ፌራ ይተሓሎ ህዝብኻ። ብስም ኢየሱስ ክርስቶስ ክብርኻ ኣብ ልዕሊ ህዝብኻ ይኹን እግዚኣብሔር። ጎይታናን ኣምላኽናን ክብሪ ኩሉ ንኣኻ ንበካ ኣሎና። እዚ ድማ ንስኻ ምእንቲ ክትከብር፣ ስምካ ልዕል ምእንቲ ክብል እዩ። እግዚኣብሔር ስለ ስምካ ኢልካ ግበሮ፣ ስለ ስምካ ኢልካ ግበሮ። ንቕዱስ ስምካ ኣብ ማእከል ህዝብኻ ኣኽብሮ። ኣንታ ተኣምራት ገባሪ፣ ኣብ ማእከልናሲ እግዚኣብሔር ሓይልኻ ክግለጽ፣ ምሕዋይ ሕሙማትን ትእምርትን ተኣምራትን ክኸውን፣ ኢድካ ኣብ ማእከልና ክትዝርግሕ ብስም ኢየሱስ ክርስቶስ ንጽሊ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘሎኻ ተመስገን ብሽም የሱስ። ኣሜን። ክብሪ ንእግዚኣብሔር ይኹን። ኣብ ዘዘለናዮ ኮፍ ክንብል ኢና። ሕጽር ዝበለ መተንባህታታት ኣሎኒ። ሎሚ ምሳሕ ብሓንሳእ ኢና ንምሳሕ ንረድኤት ዝኸውን ምሳሕ ተዳልዩ ኣሎ። ሓደ ሰብ 5 ዶላር ካብኡ ዓቕሙ ንላዕሊ ዝኾነ ኸኣ ክህብ ንምሕጋዝ ድኻታት ዝግበር እዩ። ከይትርስዕዎ። ድሕሪ ፕሮግራም ትማሊ ናይ ምዝርጋሕ ወንጌል ኣገልግሎት ነይሩ። ካብ ናይ ኢትዮጵያውያን ቤተ ክርስቲያናት ምሳና ድማ ብሓንሳእ ኣብዚ መጺኦም፣ ብሓንሳእ ጸልዮም፣ ብሓንሳእ ከኣ ኣብዚ ከተማ ወንጌል ክዝርግሑ ውዒሎም እዮም ትማሊ ማለት እዩ። ናይ ምሸት ክብሪ ንኣምላኽ ይኹን። ውጽኢቱ እንታይ ከም ዝኾነ እቶም ኣብ ወንጌል ምስክርነት ዝኸዱ ካልእ መዓልቲ ክምስክሩልና እዮም። ካልእ ተስፋ ኤርትራ፣ ትምህርቲ ቤት ተስፋ ኤርትራ ኣብ ሱዳን ዝነበረት ብምኽንያት ኣብ ሱዳን ዘሎ ኩነታት ተቋሪጻ ጸኒሓ ኣላ ተስፋ ኤርትራ። ሕጂ ግን ኣብ ካምፓላ ጻዕሪ ክግበር ጸኒሑ ተኸፊቱ ኣሎ እቲ ትምህርቲ ቤት። ክብሪ ንኣምላኽ ይኹን። ተስፋ ኤርትራ ተጀሚሩ ኣሎ። እቲ ትምህርቲ ቤት ዳርጋ 35 ተምሃሮ ተመዝጊቦም ከም ዘለዉ፣ እቲ ቦታ መምሃራን እውን ተቖጺሮም፣ እቲ ኣብ መስርሕ ከም ዘሎ፣ እናዓበየ ከም ዝኸይድ ፍሉጥ እዩ። ኣብ ሱዳን ከለና 1800 ተምሃሮ ካብ ኤሌመንተሪ ስጋዕ ሃይ ስኩል እዩ ነይሩ። ንሱ ግን በታ ግዜ ኣገልጊሉ፣ እቲ ሰዓት ምስ ኣኸለ ኸኣ ደው ኢሉ። ኣብ ካምፓላ ኸኣ ከምኡ ክኸውን ኢና ንደልዮ። ብዙሓት ደቅና፣ ደቂ ህዝብና፣ ንኣሽቱ ቆልዑት፣ ገንዘብ ስለ ዘይብሎም እቶም ወለዲ ኣብ ገዛ እዮም ዝምህርዎም ሃሁ፣ ABCD። ብጣዕሚ እዮም ዝሽገሩ። ኣዲስ ኣበባ ምስ ከድኩ ኣብ ዓለም ዋጭ ዝበሃል ካምፕ ኣሎ። እዚ ዓለም ዋጭ ኢሎሞ ዘለዉ ዓለም ዝውሕጥ ማለት እዩ። ሕማቕ ቦታ፣ ክፉእ ዝገበረ ሰብ ዝቐተለ ዝእሰረሉ ዝነበረ እዩ። ብዘበን ሃይለ ስላሴ ኢሎሞ። ኣዝዩ ክፉእ እዩ። ኣብኡ ካምፕ ገይሮም ኣለዉ። 400፣ 500 ዝኣኽሉ ልዕሊኡ ዝኾኑ ኤርትራውያን ኣብኡ ኣብ ካምፕ ኣለዉ። ኣብቲ ዝነበረና ኣገልግሎት ኣብ ኣዲስ ኣበባ፣ ገለ ሰባት ስፖንሰር ጌርናዮም፣ ኣገልገልቲ ኣዲስ ኣበባ መጺኦምና ነይሮም፣ ካብ ዓለም ዋጭ ማለት እዩ። እቲ ኣብኡ ዘሎ ክነግሩና ከለዉ ኣዝዩ ዘሰክሕ እዩ ማለት እዩ። ሓደ ሰብ ሓሙሽተ ቆልዑ ዘለዎ፣ ትምህርቲ ይከዱ፣ ኣዝዮም ሽግር ከም ዘለዎም ገሊጾምለይ። እቶም ቆልዑ ብዙሓት ኤርትራውያን ቆልዑ ትምህርቲ ቤት ናይ ምኻድ ዕድል ተነፊግዎም። ግደፍዎ እቲ ዝብላዕ ዝስተ፣ እታ ትምህርቲ ቤት ከኣ እቲ ቤዚክ ዝኾነ ነገር ስኢኖሞ ኣብ መከራ እዮም ዘለዉ። ሱዳን ከምኡ ምስ ኮነ እውን ኣብ ተፈላለየ፣ ኣብ መተማ ዝበሃል እውን ሓያለ ኣመንቲ ክርስትያናት ምሳና ዘገልግሉ ዝነበሩ ኣብ ሱዳን ኮይና ዝረኸብናዮም ኣገልገልቲ ፓስተራት ኣብ መተማ ዝበሃል ዓዲ እውን ኣብ ጭንቀት ኣለዉ። ጭውያ ኣሎ፣ ምቕታል ኣሎ። ኣብዚ ዓለም ዋጭ ብዙሕ ምቕታል፣ ብኻራ ጌርካ ምሕራድ፣ ብሴፍ ጌርካ ብጥይት እናቐተልዎም ብዙሓት ኣብ ሽግር እዮም ዘለዉ ማለት እዩ። ኣብ ዩጋንዳ ከኣ ከምኡ፣ እቶም ቆልዑ መዓት ቆልዑ እዮም ትምህርቲ ቤት ዘይከዱ፣ ኣብ ገዛ ዝውዕሉ ብዙሓት እዮም። ስለዚ እንታይ ኢና ክንገብር? ክንሓስቦ ከለና ዓቕልና ጽብብ እዩ ዝብለና፣ ግን ዓቕምና ክንገብር ይግባእ እዩ። ስለዚ ትምህርቲ ተጀሚሩ ኣሎ ኣብ ካምፓላ። ብ35 ተምሃሮ እዮም፣ I am sure ብሓደ ግዜ ኣሽሓት ከም ዝኾኑ። ነዚ ንምክያድ ከኣ ብዙሕ ጻዕሪ እዩ ዘድሊ፣ ብዙሕ ተወፋይነት፣ ኣብኡ ናይ ምኻድ፣ ኬድካ ናይ ምርኣይ፣ ንዕኡ ዘድሊ ገንዘብ ንምውጻእ ዝግበር ጻዕሪ ቀሊል ነገር ኣይኮነን። ንዕኡ ተወፍዮም ዘገልግሉ ከኣ ኣለዉና እሞ ንሕና እውን ግዴና ንገብር ኢና። እቲ ናይ ሱዳን ኢልና ብካር ዋሽ፣ ጋራጅ ሴል እናገበርና ነዋጽኦ ገንዘብ ናብኡ እዩ ዝኸይድ ነይሩ። ሕጂ ኣብ ካምፓላ ተጀሚሩ ኣሎ። ዘዋጻእናዮ ገንዘብ ናብኡ ክንሰዶ ኢና ማለት እዩ። ስለዚ ኩሉ ግዜ ንጸሊ። ዓቕምና ብዝፈቕዶ ዘበለ ኸኣ ሃቡ ክንበሃል ከለና ኸኣ ንሃብ። ጽባሕ ንግሆ ኣብ ሰማይ ክጸንሓና እዩ። እቲ ንገብሮ ዘበለ ኩሉ እግዚኣብሔር ዓስብና ክበና እዩ ማለት እዩ። ክብሪ ንኣምላኽ ይኹን። ስለዚ ተስፋ ኤርትራ ኣብ ዩጋንዳ ተጀሚሩ ኣሎ። ማእዘር ሰማይ እውን ዘክርዋ። ሓውና ፍረዝጊ ኩሉ ግዜ ይጽበየኩም ሰንበት ሰንበት። ናይ ማእዘር ሰማይ ናይ ቴሌቪዥን ኣገልግሎት እውን ይኸይድ ኣሎ። ስለዚ ንሱ እውን ይጽበየና እዩ። ስራሕ ናይ ወንጌል ክንገብር ንዕኡ እውን ዝከኣለና ንግበር። ክብሪ ንኣምላኽ ይኹን። ካልእ ናብዚ ክንምለስ፣ ኦገስት 18 ፒክኒክ ኣብ ደገ ክንገብር ኢና። ፒክኒክ ክንገብር ከለና ናይ ጥምቀት ስርዓት፣ ስነ ስርዓት እውን ስርዓት ጥምቀት ኣብኡ ከነካይድ ኢና። እቶም ዘይተጠመቕኩም ትምህርቲ ምድሓን ተማሃርኩም ሽዑ ተዳሊኹም ክትመጹ ሓደራ ይብል። ምናልባት ብዝተፈላለየ ምኽንያት ተማሂርኩም ኣብ ኣፍሪቃ ድዩ ኣብ ካልእ ቦታ ግን ንኽትጥመቑ ዕድል ዘይረኸብኩም፣ ነዚ ግዜ እዚ ክትጥቀምሉ፣ ኦገስት 18 ሳንደይ እዩ ዝኸውን ዘሎ። ኣብኡ ክትመጹ ሓደራ ክብለኩም ይደሊ። እግዚኣብሔር ይመስገን። ዘለኒ መተንባህታ እዚ እዩ። ኣብዚሕልኩም ክኸውን ይኽእል እየ። ካልእ ነሓሰ 9 ስጋዕ 11 ናይ ዩዝ ካምፕ ሪትሪት ኣለና። ኣብ ዊስኮንሰን እዩ ዝኸውን። ካብ ዕለት 9፣ ካብ ደቂ 9 ዓመት ንላዕሊ ዘለዉ ደቅና ኣገልግሎት ክህልዎም እዩ። ናይ ሰለስተ መዓልቲ ካምፕ ከይንርስዕ ንደቅና እውን ነተባብዓዮም። ኣገልጋሊ ዓዲምና ካብ ካሊፎርኒያ ይመጽእ ኣሎ፣ ንፉዕ ኣገልጋሊ ክምህሮ። ስለዚ ነተባብዓዮም፣ እንተ ክኢልና እውን ባዕልና እውን ሒዝናዮም ክንከይድ ንኽእል ኢና። ሓገዝ ይደልዩ ኣለዉ፣ ንትራንስፖርቴሽን ክንሕግዝ እውን ንኽእል ኢና ማለት እዩ። ክብሪ ንኣምላኽ ይኹን። እቲ ዝተረፈ ቀስ ኢልና ከነስዕቦ ኢና። እግዚኣብሔር ይመስገን። እዚኣ መጽሓፍ ዝሓለፈ ኣናውንስ ገይረያ ነይረ። ኣነ መን እየ ትብል ብሓውና ወንጌላዊ ሳምሶም መብራህቱ ተስፋይ ዝተሓትመት እያ። ኣብ ፒክኒክ ክንጥቀመላ ኢና። ሒደት ሰባት ኢኹም ገዚእኩም ዘለኹም፣ ንሓንቲ 20 ቅርሺ እያ። ንዓኹምን ንኻልኦት ሰባት እውን ትኸውን እያ። ኣዝያ ቡን ተኣኪብካ ክትሰቲ ከለኻ መዕለሊት እያ። ኣዝያ ጽብቕቲ እያ። ከምቲ ዝሓለፈ ዝበልኩኹም፣ ኣነ መን እየ እናበለት መጽሓፍ ቅዱስካ ማዕረ ክንደይ ከም ዝፈለጥካ ትፍትሸካ እያ ማለት እዩ። ስለዚ ግዝእዋ ኢኹም ካብ ሓውና ዳንኤል ሓዙ። ኣብ ዝመጽእ ግዜ ክትሕተቱ ስለ ዝኾንኩም ኣብቲ ፒክኒክ ከኣ ተዳሊኹም ኣጽኒዕኩም ምእንቲ ክትመጹ። ክብሪ ንኣምላኽ ይኹን። እዚ ምስ በልኩ ውዲኤ መተንባህታ ናብቲ ክቡር ዝኾነ ግዜ ናብ ቃል እግዚኣብሔር ኣምላኽ ክንከይድ ኢና። ቁሩብ ኮፍ ክንብል ስለ ዝኾንና ኣብ ዘለናዮ ሓፍ ክንብል ኢና ሕጂ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ንሱ ጎይታ እዩ ኣብ ሰማይ። ንሱ ጎይታ እዩ ኣብ ምድሪ። ንሱ ጎይታ እዩ ኣብ ትሕቲ ምድሪ። ዝመስሎ ዘይብሉ ኣምላኽ እዩ። ክብሪ ንኣምላኽ ይኹን። መጽሓፍ ቅዱስና ሓፍ ኣቢልና ሓደ ኣዋጅ ምስ ኣወጅና ኣብቲ ትምህርትና ክንከይድ ኢና። ኩላትና መጽሓፍ ቅዱስና ሓፍ ነብል። ብፓሽን ኣልዕልዎ። ናይ ብሓቂ ብዘይ ቀልዓለም። ክብሪ ንኣምላኽ ይኹን። ኩላና ብሓንሳእ ኮይንና እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላትና ኣብ ኤፌሶን ራብዓይ ምዕራፍ ጀሚርናዮ ዘሎና፣ ካብ ጥቕሲ 1 ጀሚሩ ስጋዕ ጥቕሲ 6 ዘሎ ብሓባር ከነንብቦ ኢና። ኤፌሶን 4 ካብ ጥቕሲ 1 ስጋዕ ጥቕሲ 6 ጀሚሩ ዘሎ። ደጊም ኣነ እሱር ብጎይታ፣ ነቲ እተጸዋዕኩምሉ ጽውዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽውዓኹም እተጸዋዕኩም ድማ፣ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ከም ተባህለ፣ ኦ ጎይታ፣ ንስኻ ክትምህረና፣ ኦ ጎይታ፣ ንስኻ ክትገልጸልና፣ ናብ ሓቂ ኣቢልካ ክትመርሓና፣ እግዚኣብሔር፣ እተዓጽወ ክትከፍተልና፣ እተኸድነ ክትቀልዓልና፣ ምስጢራትካ እግዚኣብሔር ንባሮትካ ኢኻ ትገልጽ እሞ፣ ባሮትካ ምስጢርካ ክትገልጸልና ብስም ኢየሱስ ንጽሊ ኣሎና። ጎይታ፣ ከይተዛረብካ ኣይትሕለፈና። ንስኻ እንተ ተዛረብካና ክንሰምዕ ኢና። ንስኻ ደኣ ተዛረበና እግዚኣብሔር። ንስኻ ከተስምዓና ትኽእል ኣምላኽ ኢኻ፣ ኣስምዓና። ነቲ ዘለኣለማዊ ቃልካ ኣብ ልብና ሕተሞ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ኣብቲ ዘዘለናዮ ኮፍ ክንብል ኢና። እዚ ክፍሊ እዚ ንሕብረት ዝምልከት ሃዋርያ ጳውሎስ ዝጸሓፎ፣ ኣብ ጥቕሲ 4 ክሳዕ 6 ዘሎ እቲ ባይታ ሓድነት ማሕበር ከመይ ኢላ ሓደ ከም ዝኾነት፣ እቲ መሰረት ሓድነታ ኣብኡ ነጊሩና ኣሎ። ድሕሪኡ ዘሎ ካብ ጥቕሲ 1 ጀሚርና ስጋዕ ጥቕሲ 3፣ ብድሕሪኡ እውን ካብ ጥቕሲ 7 ጀሚሩ ስጋዕ ጥቕሲ 16 ዘሎ ነቲ እተዋህበና ብክርስቶስ ብኣምላኽ እተዋህበና ሕብረት ከመይ ጌርና ከም እንሕልዎ ዝነግር መልእኽቲ እዩ ማለት እዩ። ኩሉ እቲ ብኡ ተጻሒፉ ዘሎ እቲ ሕብረት ከመይ ጌርካ ከም ዝሕሎ ዝነግር ነገር ምዃኑ ነቕልበሉ። ኣብ ዝሓለፈ ክንርኢ ከለና ሃዋርያ ጳውሎስ ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ ምዕደኩም ኣለኹ ክብል ከሎ፣ እቲ ጽዋዓ ሓደ ክፍሊ ገይሩ ወሲዱ፣ እቲ ምምልላስ ከኣ ብሓደ ክፍሊ ገይሩ፣ እቲ ጽዋዓ ኣምላኽን እቲ ምምልላስ ህይወትኩምንሲ ማዕረ ዝኽብደቱ ክኸውን ኣለዎ ኢሉ ከም ዝመዓደ ርኢና ኣለና። ብቑዕ ዝብል፣ እቲ ብቑዕ ዝብል ማዕረ ክብደት ዝብል ትርጉም ከም ዘለዎ ርኢናዮ። እቲ ጽዋዓ ኣምላኽ እዩ። ጸዋዒ ኣሎ እዩ። እቲ ጽዋዓ ካብ ኣምላኽ ዝኾነ እዩ። እግዚኣብሔር እዩ ጸዊዕና ኢልና። እግዚኣብሔር እዩ ኣድሒኑና። እግዚኣብሔር እዩ መንፈሱ ኣባና ኣንቢሩ። ኣብ ርስቲ ቅዱሳን ዘእተወና እግዚኣብሔር እዩ። ኣብ የማን ኣምላኽ ምስ ክርስቶስ ክንቅመጥ ዝገበረና፣ ክብሪ ዝሃበና፣ ሓጢኣትና ካባና ዘርሓቐ፣ ዘንጽሃና፣ ጻድቃን ዝቖጸረና፣ ናይ ዘላለም ህይወት ዝሃበና እቲ ጸዋዒ እግዚኣብሔር እዚ ኢኹም፣ ጽዋዓኹም እዚ እዩ። ምስ ተጸዋዕኩም ዝተዋህበኩም ክብሪ ኣሎ። ነቲ ዝተዋህበኩም ክብሪ ዝበቅዕ ናብራ ክህልወኩም ኣለዎ። ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ማዕረ ዝኽብደቱ ዝኾነ ህይወት ክህልወኩም እምዕደኩም ኣለኹ ኢሉ። እቲ ምዕደኩም ኣለኹ ዝብል እልምነኩም ኣለኹ። I urge you። እቲ ምልማን ከኣ ናይ ሓደ ግዜ ዘይኮነ ደጋጊሙ ዝልምኖ ዓይነት፣ እቲ ህይወቶም ማዕረ እቲ ጽውዖኦም ክሳዕ ዝመጽእሲ ዝልምን ዓይነት፣ ደጋጊሙ ዝምሕጸን ዓይነት ልመና ኮይኑ ናብቲ ብቕዓት ናብ ክርስቶስ ምምሳል፣ ነቲ እተጸውዕሉ ዝበቕዑ ሰባት ኮይኖም ክርስቶስ ዘንጸባርቑ ኮይኖም ክመላለሱ ከም ዝመዓዶም ኢና ርኢና። ሕጂ ብጥቕሲ 2 ምስ ከድና እንታይ እዩ ዝብሎም? ብቑዓት ኮይንኩም ክትመላለሱ። ከመይ ኮይንና ኢና እሞ ብቑዓት ንኸውን ንዝብል ሕቶ እዩ ዝምልሰሎም ዘሎ። ብቑዓት ኮይንና ክንመላለስሲ ጳውሎስ ትምዕደና ኣለኻ። ብቕዓት ዘለዎ ምምልላስ ክንመላለስሲ እንታይ ኢና ክንገብር ዘለና? ኣብ ጥቕሲ 2 ገሊጹሎም ማለት። ኣብ ጥቕሲ 2 ክገልጸሎም ከሎ እንታይ ኢልዎም? እታ ጥቕሲ 2፣ ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ኢሉ፣ እቲ ኣብ ህይወቶም ክኸውን ዘለዎ፣ ከርእይዎ ዘለዎም ብልጫታት፣ ከርእይዎ ዘለዎም ነገራት ወይ ደግነታት ኣርእይዎም። ሎሚ ንሪኦ እቲ ቀዳማይ ደግነት ወይ እቲ ቀዳማይ ብልጫ፣ ከም መንፈሳዊ ሰብ፣ ከም ክርስትያን፣ ነቲ ጽዋዓና ዝበቅዕ ናብራ ክንነብር ከለና፣ ኣብ ህይወትና ክረአ ዘለዎ ካራክተር፣ ኣብ ህይወትና ክረአ ዘለዎ ብልጫ ወይ ኳሊቲ፣ መንፈሳውነት እንታይ ከም ዝኾነ ክነግር ከሎ፣ ብትሕትና ዘበለ ኢሉ እዩ ጀሚሩ። ስለዚ እቶም ነቲ ጽዋዓ ብቑዓት ኮይንና ክንመላለስ ዘድልዩና ሰለስተ መንፈሳዊ ብልጫታት፣ ንሳቶም ከኣ ትሕትና፣ ለውሃት፣ ህድኣት ምዃኖም ነጊሩ ኣሎ። ኣብ ነፍሲ ወከፍ ኣማኒ እዞም ብልጫታት እዚኣቶም ክህልዉ ድማ ኣዝዩ ተደላዪ እዩ። ምኽንያቱ ብዘይ ብኣታቶም ምስቲ እተጸዋዕናሉ ጽዋዓ ማዕረ ዝምዘን ኣካይዳ ኸነርኢ ኣይንኽእልን ኢና። ኣዝዮም ኣገደስቲ ምዃኖም ከነቕልበሎም ይደሊ። ካብዚ ቐጺልና ድማ ነዞም ብኣታቶም ነቲ እተጸዋዕናሉ ጽዋዓ ብቑዕ ኣካይዳ እነርእየሎም ክርስትያናዊ ብልጫታት በብሓደ እናረቑሓና ክንሪኦም ኢና። በቲ ብኹሉ ትሕትና ኢሉና ኣሎ። መጀመርያ እቲ ትሕትና ዝበሃል ነገር እዩ ነቲ ብቕዓት ነቲ ጽዋዕና ዝበቅዕ ክንመላለስ እነርእየሉ መገዲ ሓደ ትሕትና እዩ። እዚ ትሕትና ዝበሃል ኣብቲ ቀደም ዘመን ኣብ ባህሊ ግሪኻውያንን ሮማውያንን ትሕትና ዝብል ኣምር ከም ሓደ ርካሽ፣ ንሱ ድማ ባሮት ጥራይ ዘርእይዎ ባህሪ ጌርካ እዩ ዝውሰድ ዝነበረ። እዚ ትሕትና ዝብል ትግርኛና፣ ናይ ትግርኛ ቃል ካብቲ ታፐይኖፍ ሮሱኔስ ዝብል ጭሙር ቃል ግሪኽ እዩ ተተርጒሙ። ዘስምዖ ድማ ትሑት ርእይቶ ርእስኻ ምህላው፣ ዓሚቕ ምስትውዓል፣ ሞራላዊ ትሕትና፣ ጥዑይ ትሑት ኣእምሮ ምህላው፣ ናይ ትሕትና ሚዛን ምህላው፣ ትሑት ኣእምሮ ወይ ትሑት ሓሳብ ምህላው ዝብል ትርጉም እዩ ዘለዎ። እዚ ቃል እዚ ኣብ ግብሪ ሃዋርያት ምዕራፍ 20 ጥቕሲ 19 ሃዋርያ ጳውሎስ ተጠቒሙሉ ኣሎ። ከምዚ ኢሉ ኣሎ፣ ብኹሉ ትሕትናን ብብዙሕ ንብዓትን ብውዲት ኣይሁድን ብዝበጽሓኒ ፈተናን ንጎይታ ከመይ ገይረ ከም ዘገልገልክዎ እብል። ብብዙሕ ትሕትና ሃዋርያ ጳውሎስ ነዛ ትሕትና ትብል ኣምር ለቢስዋ ከም ዝነበረ፣ ነቶም ሽማግለታት ናይ ኤፌሶን ኣብ ማልታ ጸዊዑ ክምዕዶም ከሎ፣ ብኹሉ ትሕትና ብብዙሕ ንብዓት እየ ኣብ ማእከልኩም ዝተመላለስኩ ኢሉ ብትሕትና ከም ተመላለሰ ይነግር። ኣብ ፊልጲ ድማ ሃዋርያ ጳውሎስ ኣብ ምዕራፍ 2 ነቶም ቅዱሳን ፊልጲ ከምዚ ኢልዎም፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም፣ ሓደ ብምሕሳብኩም ሓጎሰይ መልኡ ምስ በለ፣ ኣብ ጥቕሲ 3 ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኾንቱ ኣይትግበሩ፣ ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ ኢሉ ይነግረና። ኣብ ቆሎሴ ምዕራፍ 2 ጥቕሲ 18፣ ጥቕሲ 23፣ ከምኡውን ኣብ ቆሎሴ 3 ጥቕሲ 12፣ ኣብ ቀዳማይ ጴጥሮስ 3:12 ነዚ ቃል እዚ ተጠቒሙሉ ኣሎ። ብኣተሓሳስባ ግሪኻውያንን ሮማውያንን ብዛዕባ ርእሱ ብትዕቢት ዘይሓስብ ሰብን ንዓይ ይጥዓመኒ ዘይብልን ሰብ ከም ፈራህን እተዋረደን ካልእ ከምኡ ዝመሰለን ጌርካ እዩ ዝግለጽን ዝቑጸርን ዝነበረ። እቶም ኣረመናውያን ጸሓፍቲ ኣብተን ቀዳሞት ኣማኢት ዓመታት ዘመን ክርስትና ናይ መጻረፍን መራገምን ቃል ገይሮም እዮም ዝወስድዎ ዝነበሩ። በተሓሳስብኦም ትሕትና ከም ድኻም ገይሮም ይቖጽርዎ ስለ ዝነበሩ፣ መብዛሕትኡ ግዜ ከም መጻረፊ ቃል፣ ብፍላይ ድማ መጻረፊ ክርስትያን ገይሮም ይጥቀሙሉ ነበሩ። ኣብዚ ቦታ እዚ ተመሊስና ክንሪኦ ከለና ግና ሃዋርያ ጳውሎስ ብቐዳማይ ደረጃ ሰሪዕዎ ኣሎ። እቲ ኣብዚ ዓውደ ንባብ እዚ ኣትኪሩ ዝዛረበሉ ዘሎ ሓድነት ማሕበር እዩ። ትሕትና ድማ ሓድነት እዩ ዝፈጥር። እቲ ተቓራኒ ዝኾነ ትዕቢት ዝበሃል ግና ሓድነት የደፍርስ፣ ሓድነት የባላሹ። ምስ ትዕቢተኛ ሰብ ብሓንሳእ ክንበር ኣይከኣልን እዩ። ምስ ትዕቢተኛ ሰብ ብሓንሳእ ክትስጉም ኣይትኽእልን ኢኻ። ኣምላኽ ንትሑታት የፍቅሮም እዩ፣ ንዕቡያት ግና ይመዓዓቶም እዩ። ኣምላኽ ህዝቡ ትሑታት ክኾኑ እዩ ዝደሊ። ኣብ ህይወት ክርስትና ትሕትና ኣዝዩ መሰረታውን መተካእታ ዘይብሉን ክርስትያናዊ ደግነት እዩ። ናይቶም ቀጺሎም ደድሕሪኡ ዝመጹ ተሰሪዖም ዘለዉ ለውሃትን ህድኣትን ድማ መሰረት እዩ ትሕትና። ቅድሚ ለውሃትን ህድኣትን ትሕትና እዩ ዝመጽእ። ንሓድሕዶም እዞም ንዛረበሎም ዘለና ቃላት ሰለስቲኦም፣ ትሕትናን ለውሃትን ህድኣትን፣ እቲ ሓደ ነቲ ሓደ እናተኸተለ ዝምዕብሉ ዓይነት ደግነታት እዮም። ሓቀኛ ኣርኣያ ናይ ትሕትና ድማ ጎይታናን መድሓኒናን የሱስ ክርስቶስ እዩ። ኣብ ወንጌል ማቴዎስ ምዕራፍ 11 ጥቕሲ 29ን 30ን ክነግረና ከሎ የሱስ ባዕሉ ኣነ ለዋህ እየ፣ ልበይ እውን ትሑት እዩ፣ ኣርዑተይ ፈኩሽ፣ ጾረይ እውን ቀሊል እዩ እሞ ኣርዑተይ ጽሩ፣ ካባይ እውን ተማሃሩ፣ ንነፍስኹም ከዓ ዕረፍቲ ክትረኽቡ ኢኹም ኢሉ ምሂሩ ኣሎ። ኣነ ትሑት እየ፣ ንስኻትኩም ከዓ ካባይ ተማሃሩ ኢሉ ትሕትና የሱስ ክርስቶስ ክንስዕባ ነጊሩና ኣሎ። ብፍላይ ከዓ ሃዋርያ ጳውሎስ ኣብ ሓደ ክፍሊ ብዛዕባ ትሕትና የሱስ ክርስቶስ ከመይ ከም ዝኾነ ገሊጹ ኣሎ። ኣብ ፊልጵ ምዕራፍ 1፣ ምዕራፍ 2 ካብ ጥቕሲ 1 ጀሚረ ስጋዕ ጥቕሲ 11 ዘሎ ክንሪኦ ኢና። እዚ ክፍሊ እዚ ቅርብ ኢልና ክንሪኦ ይደሊ። ብዛዕባ ትሕትና እዩ ሃዋርያ ጳውሎስ ንሰብ ፊልጵ ክጽሕፈሎም ከሎ ኣብ መንጎቶም ኣመንቲ ኣዝዩ ህውከትን ዕግርግርን ተፈጢሩ፣ እታ ማሕበር ፊልጵ ኣብ ስግኣት ወዲቓ ስለ ዝነበረት እዩ እዚ መልእኽቲ እዚ ጽሒፉሎም። እቲ ናይ ምፍልላይን ናይ ዘይምስማዕን ዝርግርግን ኣብ ፊልጵ ዝነበረ ሓደ ናይ ዶክትሪን ጸገም፣ ናይ ትምህርቲ ጸገም ነይሩ። ገለ መምሃራን ኣብቲ ናይ ፊልጵ ቦታ ብግብሪ እዩ ዝደሓን፣ ብእምነት ኣይኮነን፣ ግዝረት ዝምህሩ፣ ስርዓት ሙሴ ዝምህሩ ኣብኡ ስለ ዝነበሩ፣ ነታ ቤተ ክርስቲያን ሃዊኾማ ስለ ዝነበሩ፣ እቲ ናይ ዶክትሪናል ትምህርቲ ሃዊኽዎም ከም ዝነበረ ንዕኡ ኣድረስ ክገብር እዩ ጽሒፍዎ። እንደገና ድማ ክልተ ምርኡያት ኣንስቲ ዝተመስከረለን፣ ኣብቲ ናይ ዘላለም መጽሓፍ ህይወት እተጻሕፋ ኣንስቲ፣ ኤዋድያን ሰንጥቄን ዝበሃላ ክልቲአን ኣንስቲ ኸኣ ብሓሳብ ምስማዕ ስኢነን ክጋጠማ ኣይከኣላን። ስለዚ ገሊኦም እቶም ኣመንቲ ፕሮ ሰንጥቄ፣ ሰዓብቲ ናይ ሰንጥቄ ወይ ደገፍቲ ናይ ሰንጥቄ እዮም ኮይኖም፣ ገሊኦም ከኣ ናይ ኤዋድያ ደገፍቲ እዮም ኮይኖም። ስለዚ እታ ማሕበር ነቀይ ነቀይ ኣብ ዝበለትሉ እዋን፣ ፍቕሪ ዝዛሕተለትሉ፣ ሕብረት ከኣ ክፈርስ ዝተነቓነቐሉ ግዜ እዩ ነይሩ። ሃዋርያ ጳውሎስ ክጽሕፍ ከሎ ነዚ ኩሉ ምላሽ ክህቦ ኢሉ እዩ ጽሒፉ። ናይዚ ኩሉ ምንቕናቕ ናይታ ማሕበር መበገሲኡን መሰረቱን ከኣ ዋሕዲ ትሕትና እዩ። ትሕትና ስለ ዝጠፍአት እዩ ኣብታ ማሕበር ስለ ዘየላ። ትሕትና ክትጠፍእ ከላ ትዕቢት እዩ ዝወርስ ማለት እዩ። ትዕቢት እንተወሪሱ ኸዓ ሰላም የለን። ትዕቢት ኣብ ቤተሰብ ዕግርግር የምጽእ። ትዕቢት ኣብ ሓዳር ምንዋጽ የምጽእ። ሰብኣይ እንተተዓብዩ ሓዳር ኣይትቐውምን እያ። ሰበይቲ ትዕቢት ተወሪስዋ ሓዳር ኣይትቐውምን እያ። ማሕበር ትዕቢተኛታት እንተበዚሖም ማሕበር ኣይትቐውምን እያ። ሃገር እውን ትዕቢተኛታት ተበዚሖም ሃገር እውን ኣይትቐውምን እያ። ትሕትና መሰረት ሓድነት እዩ። ትሕትና መሰረት ፍቕሪ እዩ። ትሕትና መሰረት ለውሃት እዩ። ብዘይ ትሕትና ሕብረት ክህሉ ፍጹም ኣይከኣልን እዩ። ብዘይ ትሕትና ምዕባይ መንፈሳዊ ህይወት እውን ክህሉ ኣይክእልን እዩ። ብዘይ ትሕትና ምጽናዕ ኣብ ክርስቶስ እውን ክህሉ ኣይክእልን እዩ። ትሕትና እቲ ኣዝዩ ዘድሊ ኣምር ከም ዝኾነ ነቕልበሉ። ክጽሕፈሎም ከሎ ሃዋርያ ጳውሎስ ንሰብ ፊልጵ ኣብ ምዕራፍ 2፣ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ኸንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ዝሕሾ፣ ነፍሲ ወከፍ ንብጻዩ ድማ እምበር፣ ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም ኢሉ ኣብ ጥቕሲ 5 ይዛረብ። እዚ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም ክብል ከሎ፣ እታ ቀንዲ መልእኽቱ፣ እታ ናይ የሱስ ክርስቶስ ሓሳብ ብዛዕባ ትሕትና እያ። እታ ኣብ የሱስ ክርስቶስ ዝነበረት ትሕትና ኣባኻትኩም ድማ ትሃሉ ኢልዎም። የሱስ ክርስቶስ ከመይ ከም ዝተሓተ ኸዓ ክገልጸሎም ከሎ፣ ኣብ ጥቕሲ 6 ክነግሮም ከሎ፣ እቲ ኣብ የሱስ ዝነበረ ሓሳብ ትሕትና እንታይ ከም ዝኾነ፣ ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ እቲ ሓሳብ መልእኽቲ፣ እቲ ቀንዲ መልእኽቱ ንጳውሎስ እዚ ይኮነን ነይሩ። እዚ ዶክትሪናል ዓቢ ዝኾነ ሰረት እምነት ዝኾነ ትምህርቲ ካብ ጥቕሲ 6 ጀሚሩ ዝተዛረበሉ፣ እቲ መልእኽቱ ቀንዲ ንሱ ይኮነን፣ ኣብነት ክጠቅስ ከሎ እዩ ነዚ ቃል ዝምፅዎ። ኣብ መንጎኹም ትሕትና ስለ ዘየለሲ ትጠፍእ ኣላ እታ ማሕበር። ትሕትና ስለ ዘየለ ንብጻይኩም ትንዕቅዎ ኣለኹም፣ ርእስኹም ከም ካልእ ጌርኩም ትርእይዋ ኣለኹም። ስለዚ ትሕትና ልበሱ። ኣብ ክርስቶስ ዝነበረ ሓሳብ ይሃልኹም። እቲ ሓሳብ ትሕትና፣ ንሱ ኣምላኽ ክንሱ ነቲ ኣምላኽ ምዃኑ ከም ምምንዛዕ ከይረኣዮ፣ ተወሲዱኒ እዩ፣ ተመንዚዐ ከይበለ ፈትዩ ኣምላኽነቱ ሓዲጉ ኣብ ምድሪ ወሪዱ ሰብ ኮይኑ፣ ሰብ ጥራይ ዘይኮነ ባርያ፣ መልክዕ ባርያ ወሲዱ ርእሱ ኣሕሲሩ ክሳዕ ሞት ተኣዚዙ እዩ ይብለና። ኣብነት ትሕትና ዝኾነና የሱስ ክርስቶስ ጥራሕ እዩ። ኣብነት ትሕትና ዝኾነና ካልእ የለን። ንኹሉ መንፈሳዊ ምዕባይ መሰረቱ ከዓ ትሕትና እዩ። እንተተሓትና ድማ ንየሱስ ክርስቶስ እንታይ ከም ዝኾነ ብምትሓቱ ክነግር ከሎ፣ ስለዚ ከዓ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ላዕሊ፣ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ፣ ነቲ ልዕልና ዝረኸቦስ ብምትሓቱ እዩ። ክሳዕ ታሕቲ ስለ ዝተሓተ እግዚኣብሔር ከኣ ኣብ ርሑቕ ላዕሊ ኣኽቢርዎ። ንኽብረት መጀመርታኣስ ትሕትና እዩ። ንኽብረት መገዳስ ትሕትና እዩ። ትዕቢት ግና ንውድቀት እያ ትቕድማ። ስለዚ ትሕትና ክህሉ ከም ዝግባእ ይዛረብ ኣሎ። ብቕዓት ዘለዎ ህይወት፣ ነቲ ተጸዋዕናሉ ዝበቅዕ ናብራ ከም ዘለና፣ ንዕኡ ምስቱ ጽዋዓና ዝምዘን፣ ልክዕ ዝምዘን፣ ማዕረ ዝሚዛኑ ህይወት ክህልወና እንተኾይኑ ዝግለጸሉ ቀዳማይ ነገር ብትሕትና እዩ። ከምቲ የሱስ ክርስቶስ ንእግዚኣብሔር ኣቦ ዘኽበሮ ጌርና ከነኽብሮ እንተኾይንና ድማ ብዘይ ትሕትና ፈጺምና ክንገብሮ ኣይንኽእልን ኢና። ዮሃንስ መጥምቕ ዝናኡ ኣብ መላእ ይሁዳ ኣብ ዝገነነሉ፣ ከም ዓብዪ ነቢ ኣብ ተፈልጠሉን ዝተወረየሉን ግዜ፣ ዮሃንስ መጥምቕ ኣብቲ መራኸቢ ሓድሽ ኪዳንን ብሉይ ኪዳንን ዝነበረ እቲ ዝዓበየን ናይ መወዳእታ ነቢን እዩ ነይሩ። ዮሃንስ መጥምቕ ዕቤቱ ኣብ ኩላ ምድሪ ይሁዳን ገሊላን ኣብ ኩሉ ዝገነነ፣ ካብ ኣንስቲ ካብ እተወልዱ ዝበለጸ ሰብኣይ፣ ኣዝዩ ዝኸበረ ሰብኣይ፣ ርእሱ ዝፈልጥ፣ ኣበየናይ ልዕልና እግዚኣብሔር ኣቐሚጥዎ ከም ዘሎ ዝፈልጥ ናይቲ እዋንቲ ነቢ፣ ኣይሁዳውያን ዝፈርህዎ፣ ፈሪሳውያን ዝፈርህዎ፣ ዓቀይቶት ዝፈርህዎ፣ ዝሰምዕዎ፣ እንታይ ክንገብር ትደልየና ኣለኻ እናበሉ ኣብ ቅድሚኡ መጺኦም ዝዛረብዎ ሰብኣይ ዝኸበረን ዝለዓለን እዩ ነይሩ ዮሃንስ መጥምቕ። ዮሃንስ መጥምቕ ምስናይ ዝኹሉ ዕቤቱን ምስናይ ዝኹሉ ዝገነነ ስሙን ግና ከምዚ ኢሉ፣ ኣነስ ንንስሓ ብማይ ኣጥምቕ ኣለኹ፣ እቲ ድሕረይ ዝመጽእ ግና ካባይ ይሕይል እዩ፣ ኣነስ ኣሳእኑ ክጸውር እኳ ኣይበቅዕን። ቀጺሉ ኸኣ ኣብ ወንጌል ዮሃንስ ሳልሳይ ምዕራፍ ጥቕሲ 30፣ ንሱ ክዓቢ፣ ኣነ ግና ክንእስ ይግባእ ኢሉ ርእሱ ዘትሓተ ብትሕትና ዝፍለጥ እዩ ነይሩ ዮሃንስ። ሎሚ ንሕና እውን ምስ ዮሃንስ መጥምቕ ኮይንና ንሱ ክዓቢ፣ ኣነ ግና ክንእስ ይግባእ እናበልና ብትሕትና ንእግዚኣብሔር ክብሪ ክንህብ፣ ብትሕትና ክንመላለስ እዩ ዝግባእ። ሓቀኛ ትሕትና መሰረታዊ ባህሪ ኣንጻር ትዕቢት ከም ዝኾነ ነቕልበሉ። ባህሪ ትሕትና ኣንጻር ባህሪ ትዕቢት እዩ። እዚ ክበሃል ከሎ ግና ሓደ ክነስተውዕለሉ ዝግባእ ኣሎ። ናይ ሓሶት ትሕትና ኣሎ እሞ፣ ምስ ናይ ሓሶት ትሕትና ከይንደናገር ከዓ ክንጥንቀቕ ይግባእ። ኣመንቲ ካብ ናይ ሓሶት ትሕትና ክሕለዉ ግቡእ እዩ። ሓቀኛ ትሕትና ኣብ መደብ ምድሓንን ጽዋዓ ኣምላኽን ዘሎካ ቦታ ምኽሓድ ማለት ኣይኮነን። ሓቀኛ ትሕትናሲ ብዛዕባ ርእስና ከምቲ እግዚኣብሔር ዘድሓነና ውበት ጸጋ ሂቡ ከኣልቲ ኣገልገልቲ ሓድሽ ኪዳን ዝገበረና ጌርና ምሕሳብ ማለት እዩ። ወንጌል ዮሃንስ ምዕራፍ 3 ጥቕሲ 30፣ ብዙሕ ጥቕስታት ክንርኢ ንኽእል ኢና፣ ክሓልፎ እየ። ምልክት ናይ ሓቀኛን መጽሓፍ ቅዱሳውን ትሕትና ክኾነና ዝኽእሉ ሰለስተ መለለይታት ድማ ኣለውና። ሓቀኛ ትሕትና ዘይኮነሉ፣ ሓቀኛ ትሕትና ዘይኮነ፣ ርእስኻ ምድናን ኣይኮነን ትሕትና፣ ወይ ዕሩቕ ምዃን፣ ድኻ ምዃን ኣይኮነን ትሕትና። ኣብቲ ዘረባኻ ገለገለ ናይ ትሑት ቃላት ብምዝራብ ኣይኮነን ትሕትና። ሓቀኛ ትሕትና ኣብ ልቢ እዩ። ሓቀኛ ትሕትና ኣብ ውሽጢ እዩ። ሓቀኛ ትሕትና ዝግለጸሉ መዓስ ከም ዝኾነ ኸዓ ሰለስተ ነገራት ክነግረኩም እየ። ከመይ ጌርካ ሓቀኛ ትሕትና ለቢስካ ከም ዘለኻ ከመይ ጌርካ ትፈልጥ? ቀዳማይ፣ ሓቀኛ ትሕትና ዝርከብ መንነትካ ብምፍላጥ እዩ ዝጅምር። መን ምዃንካ ምፍላጥ። ሓደ ግዜ ምስክር ወንጌል ወፂአ ክምስክር ከለኹ ሲ ንሓደ ብዛዕባ ጎይታ ምስ ነገርኮስ፣ ኣነስ ኖ፣ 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 ሕጂ ብዛዕባ ወንጌል ኣየድልየኒ፣ ብዛዕባ ገለ የድልየኒ፣ ኣነ መን እየ ክፈልጥ እየ ዝደሊ ኢሉኒ። ተደናጊሩ እዩ። ኣነ መን እየ? Who am I? እንታይ ይገብር ኣለኹ? ብዛ ዓለም መፅየ ዘለኹስ እንታይ እየ ኢሉ ኣብ ገለ ኮንፊውዥን እዩ ኣትዩ ነይሩ። ክረድኦ እውን ኣይከኣልኩን። መን ኢኻ? መን እየ ኣነ? መንነተይ ጽቡቕ ገይረ እፈልጦ ድየ? ብመንነትካ ምፍላጥ እዩ ትሕትና ዝጅምር። ትሕትና ዮሃንስ መጥመቕ ኣብነት ክኾነና ይኽእል እዩ። ትሕትና ዮሃንስ መጥመቕ ካብ ምፍላጥ መንነቱ ዝነቐለ ከም ዝነበረ ነቕልበሉ። ኣብ ወንጌል ዮሃንስ ምዕራፍ 1 ካብ 19 ጀሚርና ከነንብብ ከለና፣ ንዮሃንስ ኣይሁድ መጺኦም፣ "ንስኻ መን ኢኻ?" ኢሎም ክሓትዎ፣ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ። ዮሃንስ መንነቱ ዝፈልጥ ሰብ እዩ ነይሩ። ዘስክር ሕቶ እዮም ሓቲቶሞ። ዘደናግር ሕቶ እዮም ሓቲቶሞ። መንነቱ ስሒቱ ክኸይድ ዘይንሱ ክኸውን እዮም ሓቲቶሞ። "ወሃ ኣነ" ክብል ዝገብሮ ኣብ ትዕቢት ከእትዎ ዝኽእል ሕቶ እዮም ሓቲቶሞ። "ከማኻ እኮ የለን" ዝበሃለሉ ዓይነት ሕቶ እዮም ሓቲቶሞ። ዮሃንስ ግና ንሱ እውን እንታይ ኢልዎም? ዮሃንስ ምስክሩ እዚ እዩ ነይሩ፣ "ኣነስ ክርስቶስ ኣይኮንኩን።" ክርስቶስ ዝብል፣ "ኣነ እቲ መሲሕ ኣይኮንኩን፣ ኣነ እቲ ቅቡእ ኣይኮንኩን።" He knows himself. መንነቱ ይፈልጥ ነይሩ፣ መን ምዃኑ ነይሩ። "ክርስቶስ ኣይኮንኩን" ኢሉ ተኣመነ እምበር ኣይከሓደን። ሽዑ ንሳቶም፣ "መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? መን ኢኻ?" እንደገና ሓቲቶም። ሓደ ሓደ ግዜ ቅብኣት እግዚኣብሔር ኣብ ህይወትና ክዓዝዝ ከሎ ወይ ዝኾነ ዓይነት ብልጽግና ኣብ ህይወትና ክመጽእ ከሎ መን ኢኻ ክንበሃል ከለና ክንደናገር ንኽእል ኢና። ዘይንስና ክንከውን፣ ርእስኻ ዘይምፍላጥ፣ መንነትካ ዘይምፍላጥካ ኣብ ትዕቢት የእትወካ እዩ። ንሱ ኸዓ ዮሃንስ፣ "ኣነስ ከምቲ ነቢ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ። ኣነ ድምፂ እየ። I'm a voice. ኣዋጅ እየ። ካልእ ነገር ኣይኮንኩን። ተዛራቢ እየ። ኣብ ክንዲ ኣምላኽ ኮይነ ዝዛረብ መልእኽቲ ዘሕልፍ ሰብ ጥራይ እየ። ኣነ ዋላ ሓደ ነገር ኣይኮንኩን። እቲ ቅቡእ ኣይኮንኩን። ክርስቶስ ኣይኮንኩን። I'm nothing. I'm nothing. I'm a voice. ኣብ ክንዲ ኣምላኽ ኮይነ ዝዛረብ ጥራይ እየ።" ክርስቶስ ኣይኮንኩን፣ ነቢ ካልእ ኣይኮንኩን፣ ኤልያስ ኣይኮንኩን፣ እቲ ዝኾነ ዝበሃል ዓቢ ዝበሃል ዝጽዋዕ ኣይኮንኩን። I know myself. I am a voice. ኣብ በረኻ ዝእውጅ ድምፂ እየ፣ ድምፂ ኣምላኽ እየ ኢሉ። I am a voice. እቶም ልኡኻት ካብ ፈሪሳውያን ነበሩ፣ ኣይሓደግዎን። ንሳቶም ከኣ እምበኣርሲ ክርስቶስ ወይ ኤልያስ ወይ እቲ ነቢ ካብ ዘይኮንካ ንምንታይ ደኣ ተጥምቕ ኣለኻ? ደዋጥር እሞ ኸዓ ዘስክረካ ሕቶ፣ ሰኺርካ ኣብ ካልእ ክትኣቱ ዘኽእለካ ሕቶ እዮም ሓቲቶሞ። ክንደይ ሰባት እዮም ሎሚ እግዚኣብሔር ብኢዶም ገለ ነገር ምስ በለ መን ኢኻ ንስኻ ምስ በልዎም ሰኺሮም ኣብ ካልእ ዝኸዱ። ኣነ እዚየ፣ ኣነ እቲየ፣ ኣነ እቲየ፣ ኣነ እቲየ፣ ኣይ ሜጀር ዋላ ገለ ማይነር ገለ እናበልካ ላዕሊ ኣብቲየ፣ ኣብቲየ እናበልካ ዝኽየድ ነገራት ንርኢ ንሰምዕ ኣሎና። መን ኢኻ? Who are you? ዮሃንስ መጥመቕ ብትኽክል መንነቱ ዝፈልጥ ሰብ እዩ። ከደናግርዎ እዮም ብዙሕ ሕቶ። ክርስቶስ ኣይኮንካን፣ ኤልያስ ኣይኮንካ፣ ነቢ ኣይኮንካ፣ እንታይ ደኣ ተጥምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ የጥምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድመይ ዝነበረ ካብ ዘለኣለም ዝነበረ ዘለኣለማዊ ኣምላኽ ዝኾነ ወዲ ኣምላኽ የሱስ ክርስቶስ ካብ ቀደም ዝነበረ ድሕረይ ከኣ ዝመጽእ ዘሎ ንሱ እዩ። ኣነስ ሰራኽ ኣሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰ። ኣነስ መሲሕ ኣይኮንኩን። ኣነስ ብዛዕባኡ ክሓስብ ከለኹ ሰራኽ ኣሳእኑ ክፈትሕ ወይ ሳእኑ ክጸውር እኳ ዘይበቅዕ ሰብ እየ። እቲ ሳእን ምጻር ስራሕ ናይ መን ምዃኑ መርሚርኩም እንተ ደኣ ርኢኹሞ ናይ ባርያ ስራሕ እዩ። እቲ ባርያ ኸዓ ዱሎስ ዝበሃል ናይ ግሪክ ቃል፣ እቲ ዝተሓተ ናይቶም ባሮትሲ ባርያ ዝኾነ፣ ኣብ ስራሕ መርከብ ኣብቲ ዝተሓተ ቦታ ዝሰርሕ፣ ዘይቁጸር፣ ከም ጨርቂ ዝድርበ ዓይነት፣ ከም ኣቕሓ ዝቁጸር ዓይነት ሰብ፣ እቲ ዝተዋረደ ዓይነት እዩ። ጸዋር ጫማ ወይ ከዓ ሳእኒ ዝፈትሕ ሰብ። የሱስ ክርስቶስ ቅድሚ እዛ እተታሕዘላ ለይቲ ዘለዉ ኣእጋር ደቂ መዛሙርቱ ጫምኦም ከውፅእ ከሎ፣ እቲ ዱሎስ ዝበሃል እቲ ናይ ባርያ ስራሕ፣ እቲ ናይ ባርያ ባርያ ዝገብሮ ስራሕ ክሰርሕ ርእሱ ከም ዘትሓተ ኣብ ማእከል እቶም ደቂ መዛሙርቱ ተጻሒፉልና ኣሎ። ዮሃንስ ከኣ ኣነስ I am nothing, I am nothing። ሳእኒ ዝፈትሕ ሰብ እኳ ኣይኮንኩን፣ ሳእኒ ዝጸውር ሰብ እኳ ኣይኮንኩን፣ ኣነ ዘይበቅዕ እየ፣ ንሱ ዓቢ እዩ። ጎይታይ ዓቢ እዩ፣ እቲ ዝመጽእ ዘሎ መድሓኒ ዓቢ እዩ። ኣነ ግና ኣሰራኻ ሳእኑ እኳ ክፈትሕ ዘይበቅዕ ሰብ እየ። እዚ ከኣ ኣብቲ ዮሃንስ ዘጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ይብለና። ዮሃንስ ርእሱ ኣጸቢቑ መልእኽቱ ይፈልጥ፣ መንነቱ ይፈልጥ፣ እንታይ ይገብር፣ ናበይ ይኸይድ፣ እንታይ ከም ዝኾነ ብዛዕባ ርእሱ ኣጸቢቑ ይፈልጥ ስለ ዝነበረ ትሑት ሰብ ነበረ። ትሕትና ካብ ምፍላጥ መንነትካ እዩ ዝመጽእ፣ ዝነቅል። መንነትና ክሳዕ ዘይፈለጥና እዋን ንትሕት ዲና ዘለና ወይስ ንዕበ እውን ኣይንፈልጦን ኢና። ሓደ ቁኑዕ ሰብ ቅድሚ ዝኣገረ ሓጢኣተኛ ከም ዝኾነን ብጸጋ ኣምላኽ ከም ዝደሓነን ገይሩ ኣዘውቲሩ ብዛዕባ ርእሱ ዝሓስብን ዝርእን እዩ። ዋላ ድሕሪ ምድሓኑ ብመዓልታዊ ደረጃ ካብ ምሕጣእ ነጻ ከም ዘይኮነ እናስተውዓለ፣ ሓጢኣቱ እናተናዘዘ ብትሕትና ጉዕዝኡ ዝቕጽል ሰብ እዩ። ሃዋርያ ጳውሎስ እቲ ዝለዓበየ ኣገልጋሊ ሃዋርያ ኣህዛብ እኳ ብዛዕባ ርእሱ ክሓስብ ከሎ ከምዚ ኢሉ፣ ንሱ ካብ ሓጥኣን ቀዳማይ ከም ዝኾነ ገይሩ እዩ ንርእሱ ዝቖጽራ ዝነበረ። ኣብ ቀዳማይ ጢሞቴዎስ ምዕራፍ 1 ጥቕሲ 15 ክርስቶስ የሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ ኢሉ ጳውሎስ ንገዛእ ርእሱ ቀዳማይ ካብ ሓጢኣተኛታት ብሓጢኣት ቀዳማይ ገይሩ ርእሱ ቆጺሩ ዝመላለስ ዝነበረ ሰብኣይ እዩ። ሃዋርያ ዮሃንስ እውን ነጊሩና ኣሎ። ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እቲ ሓቂ እውን ኣባና የለን። ሓጢኣትና እንተተናዘዝና ሓጢኣትና ይቕረ ክብለልና፣ ካብ ኩሉ ዓመፃና እውን ከንጽሃና እሙንን ጻድቕን እዩ። እዚ ሰብ ሓጢኣተኛ ምዃኑ ክርድኦ ይግባእ። ዋላ ድሕር ምድሓኑ ድኹም ምዃኑ፣ ክወድቕ ከም ዝኽእል፣ ክሓጥእ ከም ዝኽእል፣ ክጋገ ከም ዝኽእል፣ ፍጹም ኣብ መልኣኽ ዝተቐየረ ከም ዘይኮነ፣ ዝጸደቑ ሓጥኣን እንዳ እምበር መላእኽቲ ይኮናን። ኣብዛ ብሮክን ዝኾነት ዓለም ከዓ ኢና ንነብር። ንወድቕ፣ ንትስእ፣ ዝተፈላለየ ነገር የጋጥመና። ድኹማት ኢና። ድኹም ዝውከሎ ይደሊ እዩ። ዕቡይ ግን ዝውከሎ ይደልን እዩ። ኣብ ምንታይ ክድገፍ ኢሉ ይሓስብን እዩ ዕቡይ። ትሑት ግን ኣብ ምንታይ ክድገፍ፣ ደገፍ የድልየኒ ኣሎ ኢሉ ደገፍ ዝደሊ እዩ። ድኹማት ምዃንና ክሳዕ ዘይተኣመንና ደገፍ ኣይንደልን ኢና። ኩሉ ባዕልና ንገብሮ ምዃኑ እንድሕር ኣብ ልብና ኣብ ኣእምሮና ርድኣና ኮይኑ ደገፍ ኣይንደልን። ኣብ ቀዳማይ ዮሃንስ ኣብ ዘንበብናዮ ኣብቲ ቀጺሉ፣ ብቐጻሊ ዘንጽሃና ደም የሱስ ክርስቶስ ከም ዝኾነ ኣፍሊጡና ኣሎ። ክብሪ ንኣምላኽ ይኹን። እቲ ቀዳማይ መንነትካ ብምፍላጥ እዩ ትሕትና፣ ናይ ሓቀኛ ትሕትና ክህልወካ ዝኽእል። ካልኣይ ከዓ ሓቀኛ ትሕትና ደረጃ መንፈሳዊ ብስለትካን ተዋህበካን ብምፍላጥ እዩ ዝቕጽል። ደረጃ መንፈሳዊ ብስለትካ ተውህቦኻን ብምፍላጥ፣ ሓቀኛ ትሕትና ደረጃ መንፈሳዊ ዕብየት ብምፍላጥ ከም ዝርከብ ኣብታ ንገላትያ ዝጸሓፋ መልእኽቱ ሃዋርያ ጳውሎስ ገሊጽዎ ኣሎ። ከምዚ ክብል እንታይ ኢሉ? ሓደ ገለ ከም ዝኾነ፣ ሓደ ገለ ዘይኮነ ገለ ከም ዝኾነ እንተመሰሎ። ኣነ ገለ እየ፣ ገለ ዘይኮነስ ገለ እየ ዝብል እንተኾነ፣ ኣነ እኮ እዚ እየ፣ ኣነ እኮ እዚ እየ ዝብል ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣር ከጾር ሓድሕድኩም ጽሩ፣ ከምቲ ሕጊ እውን፣ ከምኡ እውን ሕጊ እግዚኣብሔር፣ ሕጊ ክርስቶስ ፈጽሙ። ነፍሲ ወከፍ ጸጾሩ ክጸውር እዩ እሞ፣ ነፍሲ ወከፍ ነታ ግብሪ ርእሱ ይመርምር። ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ እዩ ይብለና ገላትያ 6ይ ምዕራፍ ካብ ጥቕሲ 2 ክሳብ 5። ብመጠን እቲ ዝተዋህበና ውህበት ጸጋን ብመጠን እቲ ነፍሲ ወከፍና ዝተዋህበ መስፈር እምነትን ክንሓስብ ከም ዝግብኣና ድማ ኣብቲ ንሮሜ ዝጸሓፎ መልእኽቱ ከምዚ ገይሩ ነጊሩና ኣሎ። ገለ ዘይኮነ ከሎስ ገለ ከም ዝኾነ ዝመስሎ ኢሉና ኣብ ገላትያ። ኣብ ሮሜ ኸዓ እንታይ ኢሉና? ከምቲ ኣምላኽ ነፍሲ ወከፍና ዝዓደሎ፣ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ትብል ቃል ኣላ። ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ኣዕዚዙ ከይሓስብሲ ነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። ኣብ ሮሜ 12 ጥቕሲ 3። ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ ድማ ተመሳሳሊ መምርሒ ጽሒፉ ኣሎ ከምዚ ክብል፣ ምስቶም ገለ ባዕላቶም ንርእሶም ዝንእዱ፣ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና። ግናኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ የብሎምን ኢሉ ይነግረና። በዚ ድማ ገዛእ ርእስና ምስ ካልኦት ምምዕራይና ዘይመንፈሳውነት ጥራይ ዘይኮነስ ናይ ኣእምሮኛ ሰብ ተግባር ከም ዘይኮነ ይነግረና ኣሎ። እቲ ርእሱ ምስ ካልኦት ዘመዓራርስ ኢሉ ሃዋርያ ጳውሎስ ኣእምሮ ይብሉን። ኣእምሮ ዘይብሉ እዩ ርእሱ ምስ ካልኦት ዘመዓራሪ። ኣብ ናይ ሓዳር ክንመሃር ከለና ትምህርቲ ሰብ ሓዳር በዓል ኣቶ ተካ፣ ኣቶ ዮሃንስ፣ ኩሎም እቶም ናይ ሓዳር ኣገልግሎት ክምህሩና ከለውስ ፍልልይ ሰበይትን ሰብኣይን ይምህሩና ነይሮም። ተተጋጊ ኣርሙኒ። ሕጂ እቶም ሰብኡት ናና ዝኾነ ባህርያት እዩ ዘሎና። እተን ኣንስቲ ኸዓ ናተን ዝኾነ ባህርያት እዩ ዘለወን። ሕጂ እንታይ ኢሎምና? ሰብኣይ ብዘይካ እታ ናቱ ጉዳይ ካልእ ኣይዓጦን እዩ ኢሎምና። እተን ኣንስቲ ኸኣ እታ ጎረቤታ እንታይ በሊዓ፣ እንታይ ሰትያ፣ እንታይ ተኸዲና፣ ከመይ ኣሎ ሰብኣያ፣ እታ ሓንቲ ከመይ ኮይና ኸኣ ይግድሰን፣ ይግድሰን በቃ። እንታይ ኩትሻ ጌራ፣ እንታይ ስተሊኒ ጌራ፣ እንታይ ገለመለ ሜክኣፕ ጌራ፣ እንታይ ተዃሒላ፣ እንታይ ጫማ ጌራ ይግድሰን። እንታይ ከም ዝኾነ እንድዒ ከምኡ ይግድሰን ኢሎምና። ሕጂ ከምኡ ክኾና ከለዋስ ኣይትሓዙለን ኢሎም። እዚኣ ኸኣ ክስቶኸ ኮይኑ ዘሎ ገለመለ እንተበላ ከምሲ ተጻወርወን ኢሎምና። ሕራይ እሺ ኢልና ማለት እዩ። እዚ ቃል ኣምላኽ ክነግረና ከሎሲ ኣተን ኣንስቲ ንዓኽን እንኮላያ ማለት እዩ። ርእሶም ምስ ካልእ ዘወዳድሩ ዘመዓራርዩ ሰባት ሲ ኣእምሮ የብሎምን። ምስ ካልእ ርእስኻ ምምዕርራይ ኣየድልየካን እዩ። መንነትካ ፈሊጥካስ ንስኻ ምዃን፣ ንስኻ ኹን፣ ንስኻ ኹን። ንስኻ ምዃን ከኣ ንሱ ትሕትና የምጽእ እዩ። ገዛእ ርእስና ምስ ካልኦት ምምዕራይና ዘይመንፈሳውነት ጥራይ ዘይኮነስ ናይ ኣእምሮኛ ሰብ ተግባር እውን ኣይኮነን። ሓቀኛ ትሕትና ነቲ ካብ እግዚኣብሔር እተዋህበና ክእለት ኣገልግሎት እውን ካብ እግዚኣብሔር ከም እተቐበልናዮ እናስተውዓልና ንእግዚኣብሔር ስለ ጸግኡ ክብሪ ክንህበሉ እዩ ዝገብረና። ሃዋርያ ጳውሎስ እግዚኣብሔር ጥራይ ናይ ኣገልግሎት ክእለት ከም ዝህብ ከምዚ ዝስዕብ ገይሩ ኣቐሚጥዎ ኣሎ። ክእለትናስ ካብ ኣምላኽ ደኣ እዩ እምበር ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ክእለትና ኩሉ ካብ ኣምላኽ እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ምስ በለ፣ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ኢሉ፣ ኩሉ ዘለናን ዝኾንናዮንሲ ካብ እግዚኣብሔር እምበር ካባና ከም ዘይኮነ ክንሓስብ ከለና ትሕትና ይወርሰና እዩ። ርእስና ክንርኢ፣ ርእስና ክንፈልጥ፣ ውህበትና ክንፈልጥ ከለና፣ ዮሃንስ መጥምቕ ውህበቱ ይፈልጥ ነይሩ፣ ኣገልግሎቱ ይፈልጥ ስለ ዝነበረ እዩ ክትሕት ክኢሉ። እንታይ ዓይነት፣ ኣበየናይ ስፍራ እዩ ኣቐሚጥዎ ዘሎ እግዚኣብሔር ይፈልጥ ነይሩ። እንታይ ጸጋ ሂብዎ ኣሎ ይፈልጥ ነይሩ። ዘይንሱ ክኸውን ብፍጹም ካልእ ክሓስብ ኣየድልዮን። በዚ ምኽንያት ከኣ ኣነ ክትሕት ንሱ ኸኣ ልዕል ክብል ይግባእ እዩ ኢሉ ክምስክር ከሎ ንሪኦ። ዝተረፈ ኣብ ዝመጽእ ክንቅጽሎ ኢና። ተሲእና ሓጺር ጸሎት ክንጽሊ ኢና። ድሕሪኡ ናብቲ ተሰሪዑልና ዘሎ ናብ ድራር ጎይታ ክንከይድ ኢና። ክብሪ ንኣምላኽ ይኹን። እቶም ዲያቆናት፣ ሎሚ ዲያቆናት ብዙሓት ኣብ መገሻ እዮም ዘለዉ። እቶም ዘለኹም፣ ነቲ ህዝቢ ክትመርሕዎ ሓደራ። ኩላህና ሓጺር ጸሎት ንጸሊ። እግዚኣብሔር ኣምላኽና ንቓልካ ኣብ ልብና ባርኮ። ነዚ ዝሰማዕናዮ ቃል እግዚኣብሔር ጎይታ ሰራዊት ኣቦ፣ ከምቶም ክገብርዎ ኢሎም ዝሰምዑ እምበር ርእሶም እናጠበሩ ሰማዕቲ ዝኾኑ ሰባት ከይንኸውን ሓልወና። እግዚኣብሔር ኣምላኽና፣ ኣምላኽ እዩ ተዛሪብኒ ክንብል ርድኣና። ንኻልእ ከም ተዘርበ ጌርና ከይንወስዶ ወይ ኣብ ቤት ኣምላኽ ስብከት ክስበኽ ስለ ዘለዎ ተሰቢኹ ኢልና እንሓልፎ ዘይኮነስ ንዓይ እዩ ተነጊሩኒ፣ ኣነ ህይወተይ ክልውጥ ኣለኒ ዝብል ሓሳብ ክወርሰና እግዚኣብሔር ክትረድኣና ብስም ኢየሱስ ንጽሊ። ኦ ጎይታ ንቓልካ ኣብ ጽላት ልብና ጸሓፎ። ኦ ኣምላኽ ናብቲ ዝለኣኽካዮ ወድኻ የሱስ ክርስቶስ እናመሰልና እናተለወጥና ክንከይድሲ ሓሳብ ትሕትና ኦ እግዚኣብሔር ክወርሰና ትሑታት ሰባት ክንከውን። ንትሑታት ኢኻ እግዚኣብሔር ትፈትዎም፣ ንትሑታት መንፈስካ ትህቦም፣ ንትሑታት ክብርኻ ተልብሶም፣ ንትሑታት ሓይልኻ ትህቦም። እግዚኣብሔር ምእንቲ ንስኻ ባና ክትከብርሲ ናይ ትሕትና መንፈስ ሃበና። ትሑታት ግበረና እግዚኣብሔር። ርእስና ኣልዒልና ከይንርኢ እግዚኣብሔር ሓልወና። ካብ ትዕቢት ሓልወና እግዚኣብሔር፣ ካብ ትዕቢት ኣናግፈና። ዝኾነ እንተኾነስ ኩሉ ካባኻ ዝረኸብናዮ ብጸጋ ምዃኑ ክንሓስብ ርድኣና። ምድሓንና ብጸጋ ከም ዝረኸብናዮ ክንፈልጥ፣ ዘሎና ሃብቲ፣ ዘሎና ጥሪት ብጸጋ ከም ዝረኸብናዮ ክንፈልጥ፣ ዝተምሃርናዮ ትምህርቲ፣ ዝፈለጥናዮ ፍልጠት ብጸጋ ከም ዝረኸብናዮ ክንፈልጥ፣ ኣብ ቅድሜኻ ትሕት ክንብል እግዚኣብሔር ኣምላኽ ብስም ኢየሱስ ክርስቶስ ክትረድኣና ንጽሊ ኣሎና። ህይወትና ንኣኻ ንበካ ኣሎና። ኩሉ ክብሪ ንስምካ፣ ምሳና ስለ ዘሎኻ ተመስገን። ተሪፉ ዘሎ ግዜና ናይ በረኸት ግዜ ግበረልና። ኩሉ ክብሪ ንስምካ፣ ብሽም የሱስ። ኣሜን። ድራር ጎይታ ክንካፈል ኢና፣ ኩላትና በቶም ዲያቆናት እናተመራሕና፣ ኣብ ድራር ጎይታ ክንመጽእ ኢና። እግዚኣብሔር ይመስገን። ነቲ ምእንታና ዝሞተን ተቐብረን ዝተንስአን ናብ ሰማይ ድማ ዝዓረግን ጎይታ እናዘከርና፣ ንምድሓንና እተገበረልና ኩሉ ትሕትና ጎይታ እናዘከርና ድራር ጎይታ ክንወስድ። ኣፍቅረካየ፣ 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 ካብ ውሽጢ ልበይ ኣፍቅረካየ፣ ካብ ውሽጢ ልበይ ኣፍቅረካየ፣ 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 ካብ ውሽጢ ልበይ ኣፍቅረካየ፣ ካብ ውሽጢ ልበይ ኣፍቅረካየ። ተበልኩኻ ኣፍቅረካ፣ ተበልኩኻ የፍቅረካ፣ ተበልኩኻ ኣፍቅረካ፣ ተበልኩኻ ኣፍቅረካ፣ ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ። ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ፣ ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ። እቲ ፍቕርኻስ ዘልዓልካኒ፣ እቲ ምሕረትካ ዘፍቀርካኒ፣ ሓንጊርካኒ ኢኻ ተሸኪምካኒ፣ እቲ ምሕረትካ ዘልዓልካኒ፣ እቲ ፍቕርኻ ዘፍቀርካኒ፣ ሓንጊርካኒ ኢኻ ተሸኪምካኒ። ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ብምሕረት ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ጎይታ ሳላኻ እዩ ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታ ሳላኻ እዩ ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ወሊድካኒ ኢኻ ብሞትካ፣ ፍርድ ኣዕሪኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍርድ ኣዕሪኻኒ ናይ ደምካ። ውጹእ ሓራ ኮይነ የሱስ ሳላኻ፣ ዝተረፉ ደኺመ ብስምካ። ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ። ክብሪ ንእግዚኣብሔር ይኹን። ብእንግሊዝኛ ሓውን ወድና ናይተን ምስ ኣንበበልና ኣነ ኸኣ ትግርኛ ከንብብ እየ። For I received from the Lord what I also delivered to you, that the Lord Jesus, on the night when he was betrayed, took bread, and when he had given thanks, he broke it and said, "This is my body, which is for you. Do this in remembrance of me." In the same way, he also took the cup after supper, saying, "This cup is the new covenant in my blood. Do this as often as you drink it in remembrance of me. For as often as you eat this bread and drink this cup, you proclaim the Lord's death until he comes." ኣሜን። ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላትና ብሓባር ነቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላትና ብሕብረት ነቲ ጽዋእ ንውሰዶ። ንጸሊ። ተሓሪድካ ብደምካ ካብ ህዝብን ኣህዛብን ካብ ኩሉ ዓሌትን ንኣኻ ዝኾኑ፣ ገንዘብካ ዝኾኑ፣ ጥሪትካ ዝኾኑ ዘድሓንካ ወዲ ኣምላኽ የሱስ ክርስቶስ፣ እቲ ኣብ መስቀል ቀራንዮ ምእንቲ ሓጢኣትና ዝኸፈልካዮ መስዋእቲ ንዝክሮ ኣሎና። ንሕና ምእንቲ ኸይንመውት ምእንታና ሞይትካ፣ ንሕና ምእንቲ ኸይንቕጻዕ ዘለዓለማዊ መቕጻዕቲ ምእንቲ ኸይወርደናስ ንስኻ ምእንታና ተቐጺዕካ። ቁጥዓ ኣምላኽ ኣብ ልዕሌና ምእንቲ ኸይፍኖ ንቁጥዓ ኣምላኽ ኣዝሒልካ ምስ እግዚኣብሔር ኣቦ ዝዓረቕካና፣ ስለ ምድሓንና ስለ ዝረኸብናዮ ጽድቂ ኩሉ ሕጂ እግዚኣብሔር ንዝክሮ ኣለና እሞ ውሬታ ንመልስ። ስለ ዘድሓንካና እግዚኣብሔር ክብሪ ንበካ ኣሎና። ሓጢኣትና ካባና ስለ ዝወሰድካዮ፣ መቕጻዕትና ካባና ስለ ዘርሓቕካዮ እግዚኣብሔር ክብሪ ንበካ። ርስቲ ምስ ቅዱሳን ስለ ዝሃብካና፣ ኣብ ሰማይ እግዚኣብሔር ስፍራ ስለ ዘዳለኻልና፣ ንኣኻ ኦ እግዚኣብሔር ወረስትኻ ንየሱስ ክርስቶስ መዋርስቱ ክንከውን ብቅዱስ ጽዋዓ ጸዊዕካ እግዚኣብሔር ዝቐደስካናን ዝቐባእካናን ኣምላኽ ክብሪ ንበካ ኣሎና። ኣብ ባህ ዘብል ቦታ ዕጫ በጺሑና እዩ። ምድሓን ረኺብና፣ ህይወት ረኺብና። ነቲ ብዕጫ ዝበጽሓና ተጽንዖ ኸኣ ኣምላኽ ንስኻ ኢኻ እሞ ስለ ዝረኸብናዮ በረኸትን ጸጋን ክብሪ ንስኻ ውሰድ። ኦ ጐይታ፣ ከምቲ ንሕና ዝደሓንና ዘይደሓኑ ህዝብና ይድሓኑ። ወንጌል ንህዝብና ይነገር። ወእግዚኣብሔር ደቅና ይድሓኑ፣ ውሉድና ይድሓኑ። ወእግዚኣብሔር ንሲኦል ዝኸይድ ውላድ ኣይሃልወና። ንሲኦል ዝኸይድ ወእግዚኣብሔር ካብ ሕብረተሰብና ኣይሃሉ። ናባኻ ጸውዓዮም። ካብዚ ዘይኮና ካልኦት መጓሰ ኣለዋኒ። ንኹለን ክጽውዐን እየ፣ ሓደ መጓሰ ክኾና እየን ከም ዝበልካ፣ ዘይተጸውዑ ጽዋዓኻ ይብጽሓዮም፣ ይድሓኑ፣ ንዘላለማዊ ህይወት ይርከቡ። እግዚኣብሔር ኣብ መንግስትኻ ይጠርነፉ፣ ምሳና ወረስቲ ይኹኑ። ወእግዚኣብሔር ስለ ጥፉኣት ንጽሊ ኣለና ጐይታ፣ ዝጠፍኡ ይመለሱ። ወንጌል መንግስቲ ኣምላኽ ብሓይሊ ኣብ ማእከል ህዝብና ይነገር። እግዚኣብሔር ኣምላኽና ሰናይካ ክትገልጽ እግዚኣብሔር ንደልየካ ኣሎና። ኦ ጐይታና፣ ዘመንና ኩሉ ንኽብርኻ ይኹን። ንሕናን ደቅናን ዘለናን ዘርእናን ንኽብርኻ ንኹን። እግዚኣብሔር ርድኣና። ኩሉ ክብሪ ንኣኻ። ስለ ደቅና ንጽሊ ኣሎና። ስለ መንእሰያትን ቆልዑን ህፃናትን እግዚኣብሔር ኣብቲ ነቓዕ ደው ንብል ኣለና። ኣብ ቅድሜኻ ነቕርቦም ኣሎና። ህፃናትና ናባኻ ነምጽኦም፣ ቆልዑና ናባኻ ነምጽኦም፣ መንእሰያትና ናባኻ ነምጽኦም። ምሕረትካ ርእዮም፣ ጸጋኻ ግለጸሎም፣ ብርሃን ገጽካ የብርሃሎም። ኣብ ምድሓን ይምጹ፣ ህይወት ዘላለም ይርከቡ። እግዚኣብሔር ኣብዛ ምድሪ እዚኣ ዝተባረኹ ይኹኑ፣ ንኣኻ ዝፈልጡ ይኹኑ፣ መንግስትኻ ዝወርሱ ይኹኑ፣ ብመንፈስ ቅዱስ ዝተመልኡ ይኹኑ። እግዚኣብሔር ጐይታ ሰራዊት ድምፂ ናትካ፣ ተዛረብቲ ናትካ፣ መልእኽተኛታት ናትካ ይኹኑ። ኣብዛ መንግስቲ እዚኣ ይሰስኑ፣ ይብዝሑ፣ ዶባቶም ይስፋሕ። ብስም ኢየሱስ ክርስቶስ ካብ ቤት እግዚኣብሔር ንባርኾም ኣሎና። ብሩኻት ይኹኑ። ኣእምሮኦም ይባረኽ፣ ህይወቶም ኩሉ ይባረኽ፣ ነፍሶም መንፈሶም ይባረኽ። እግዚኣብሔር ወረስቲ ይኹኑ። ብስም ኢየሱስ ክርስቶስ በረኸት ካብ ልዕሊኦም ነንብር ኣሎና። ዝጻብኦም ዘበለ ኩሉ ናይ ጸላኢ ሓይሊ ይፍረስ። ጸላኢ ኣብ ልዕሊኦም ዝተላዕለ ይድከም። ጭፍራ ኮይኑ ዝመጽእ ዘበለ ብኣኻ ብስምካ ይበተን። ምኽሩን ውዲቱን ይፍረስ። ሓይሉ ይድከም። ኣብ ልዕሊ ደቅና ዝተላዕለ ጸላኢ፣ እንሆ ናይ ጎልያድ ሓይሊ ብስም ኢየሱስ ክርስቶስ ንሰብሮ ኣለና። ሓያል ዝመስል፣ ዓቢ ዝመስል፣ ዘፍርስ ዝመስል፣ ኣብዛ ምድሪ እዚኣ ዝተላእከ፣ ኣብ ኣሜሪካ ዝተላእከ፣ መንእሰያት ክዕኑ ዝተላዕለ ክፉእ መንፈስ ብስም ኢየሱስ ክርስቶስ ንወቕዖ ኣለና። ብስም ኢየሱስ ክርስቶስ መገዱ ይተዓገት። ብስም ኢየሱስ ክርስቶስ ብሸውዓተ መገዲ ፋሕ ይበል፣ ይበተን፣ ይመለስ። ኣብ ምድረ በዳ ኣብቲ ኣጻምእ ይንበር። ኢዱ ኣብ ልዕሊ ደቅና ኣየልዕል። ስለ ደቅና ነማልድ ኣሎና። ስለ ደቅና ንዋጋእ ኣሎና። ስለ ደቅኹም፣ ስለ ኣንስትኹም፣ ስለ ህዝብኹም ተዋግኡ፣ እግዚኣብሔር ክረድኣኩም እዩ ከም ተባህለ፣ ብስም ኢየሱስ ክርስቶስ ስለ ደቅና፣ ስለ ህዝብና ንዋጋእ ኣሎና። ጸላእቲ ይበተኑ፣ ጸላእቲ ጽድቂ ይበተኑ፣ ጸላእቲ ደቅና ይበተኑ፣ ጸላእቲ ህዝብና ይበተኑ፣ ኣጋንንቲ ፋሕ ይበሉ፣ ግብሪ ጸልማት ይፍረስ ብስም ኢየሱስ ክርስቶስ። ወእግዚኣብሔር ደቅኻ ይኽበሩ፣ ይኽበሩ፣ ርእሲ ይኹኑ፣ ጭራ ኣይኹኑ። ይውፅኡ፣ ይዝመቱ፣ ይውረሱ፣ ይማርኹ። እግዚኣብሔር ብኣኻ ይውፅኡ፣ ብኣኻ ይሰነዩ፣ ብሓይልኻ ይሰነዩ፣ ብኽብርኻ ይሰነዩ። ምእታዎም ምውፅኦም ብኣኻ ይኹን። እግዚኣብሔር ጎይታ ንኣኻ ንበካ ኣሎና። ፍሉይ ነገር ኣብ ህይወቶም ግበር። ካብ መንጎኦም ሲ ሓይልኻ ዝግለጸሎም መራሕቲ ይውፅኡ፣ መራሕቲ ይውፅኡ፣ መንፈሳዊ መራሕቲ ይውፅኡ። ናብ ስጋዊ፣ ናብ ሲቪል ጋቨርንመንት ዝመፁ መራሕቲ ዝኾኑ፣ ብጽድቂ ዝመርሑ ካብ ማእከል ደቅና ይውፅኡ። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። ደቅና ስለ ዝባረኽካ፣ ህይወትና ስለ ዝባረኽካ፣ መዓልትና ስለ ዝባረኽካ፣ ብቓልካ እውን ስለ ዝተዛረብካና፣ እዛ መዓልቲ እዚኣ ብሩኽቲ መዓልቲ ስለ ዝገበርካልና ክብሪ ንኣኻ ንበካ። ተረፈ ህይወትናን ዘመንናን ድማ ንስኻ እሙን ኢኻ፣ ክትሕልወና እሙን ኢኻ። እግዚኣብሔር ኣምላኽና ንኣኻ ንምሕጸነካ። ተረፈ ዘመንና ንኣኻ ንበካ። ኩሉ ዘመንና ንኽብርኻ ይኹን። ጸሎትና ስለ ዝሰማዕካ ተመስገን ብሽም ኢየሱስ። ኣሜን። ኣእዳውና ከነልዕል ኢና። Raise your hands and receive the blessing. ሃሌሉያ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። ምእታውኩምን ምውጻእኩምን ምድቃስኩምን ምትንሳእኩምን እግዚኣብሔር ይሓሉ። ክፉት ናይ በረኸት ሰማይ ኣብ ልዕሌኹም ይግበር። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ። ተባረኹ።